الشغل اللي دار لي. ثانك يو. اوكي. غني لنا هبتاب غني لنا خلتكم تكتاتلتون تصني لكم تسمعون يركم قال حتوتات كله اليومي وي حسابات رئيتوتات قال كله اليوم انت تخيلوا بحطوا ملكع انت نقربو صبغي مالتي حجي حزنا لنا قداي حديتي سجد زغربو تي كونسبت يا تاو حق خنبل الناس انتاي مخانو انتاي تقمو خاب انتاي بقس زبل ينيرو تقمتات كون كي ترفع حجون بتكبر مستي كونتات اب ايرترا اب زقاطمو دانيا هبتا ابكا بفلاي مودة زرزير زغربلنا انت دارينايو قبناوي حقب زخون بزي انتاي كقبر كم زلو بريكير تصحي كله مالي سلازي زي نرسو كم زلو زمن فرقي كونن كن كم زلو زي كونه هنوز زي كونس لكع نوع حزنا لنا منقلي ماليتيو سلازي زوم مهوراتنا غريبو ملنا له اجي حتو زلو بحتو انت نجمر صبغو يمثلني دحرايبت تاشمو كيد سلازي حتو زلو مدرخ نغزا خونا له مالتيو اوكي مو خنجمر اوروبا غزيون كي نوسد ابراهام إلو العلو له مثلا ده حكي عند برهان أورهاي ما لا شو قيرو قالوا غيرنا هراي عند ابراهام سلام سلام سريتنا مرحبا مجمرة نزي أجداسي زعبا زي مسكهم بمزرعكم أنيلنا كلت توما عرفتها أنا بحكي نمسجن أفلوتوتي نو هاو انتاي خون زلوو أفلوتونا بزناي حقنا باخ انتاي خونا لو زبل زرزراوي زخونه مدره يقريبو سلازي يمسجن يسمع له هو هو ناتي حتو انتايو دانيا هابتاب كابتي زغلصو اگداسي حدا نتو يابزمو داتا اوانا اب بناتي منتوسي ديسنتراليزد كخونا لو ማለት ዘይምኡኩል ኮይኑ እቲ ዝነበረ ሕግታት እዚ በብኸባቢኡ ክሰርሕ ኣለዎ ኢድ ዝብል ዘሎ ንዓይ ዝተረዳእኑ ከምኡ እዩ ምናልባት እንተ ደኣ ተጋጊየ ክትእርመኒ ትኽእል ኢኻ ከምኡ እንተኮይኑ ኣብዚ ሕጂ ዘሎ ናይ ሞደርን ኤራ በብናተን ዘለዋ ሕግታት ጌርካ ምስራሕ በዚ ሕጂ ዘመናዊ ሕጊ ከመይ ኢኻ ተሳንዮ ምክንያቱም ገበናዊ ሕጊ ገበናዊ ስርዓት ሲቪላዊ ሕጊ ሲቪላዊ ስርዓት ዝብል ሓደ ኮይኑ ነታ ሃገር ዘገልግል ኣብ ነፍሲ ወከፍ ኣውራጃታትን ከተማታትን ከዓ ትፍርዳዊ ኣካል ብኡ ዝሰርሕ እዩ ስለዚ እንተ ደኣ ናተይ ተረድኦ ሕጂ እንታይ እዩ ኣብ ተፈላለየ ቦታስ ዝተፈላለየ ሕግታት እውን ክህልው ይኽእል እዩ ሓደ ከይከውን ይኽእል እዩ ሕግታት ካብ ዝብል እየ ዝርዳእ ስለዚ كما يخاطريو اب حق اندابا بحد اوراجا زلو مستقال زلو سي ابزي سيفيلاو حقي مسارات غيركاس تتنتنو سلازنبركا مزيناي مودرن حقي زلو هجي خنكتلو زلنا حدا عينت حق خوينو بتي حبرتسب كا بتا حدا عينت غبناوي يكون سيفيلاو حقي نخغلغلسي ببينو غيركا مرعاي نابتي زنبره ناي تؤوانتي مملاس دو ايكونن كمي غيرنا دالنا مودرن خنغبرو نخل كاب زبل سلازبغسي سلازس بخمي تريو نزي زول قبل دلي نسجدون تمساسال حتو يزلني
ምዝናይ ሓው ዳኛ ሃብታብ ኣምፂዎ ዘሎ ዲሴንትራላይዝድ ክኾን ኣለዎ ኩለን ከባቢታት በብናተን ክሰርሓ ኣለወን እንተኢሉሲ ምዚ ሕጂ ናይ ሕጂ ሞደርን ሕግታት ከ ከመይ ይሳነ እዚአነ ይኸርብ ድልየ ቀኒየለይ Thank you, Andabran. Thank you. Okay. ሃብታብ ጀምር መስለኒ ቀዳማይ اوكي يغني አቶ አንደብርሃን ጽቡቅ ሕታያ አጋጣሚ ኮይኑ እኮ ብዛዕባ እዚ አርእስቲ እዚ ብቀዳማይ እውን ተኻቲዕና ነርና ኢና እቲ ናይ ብቀዳማይ እውን ነርኩም መስለና አቶ አንደብርሃን እንታይ እቲ ኣብዛ ሓለፈ ተኻቲዕና ዝነበርና ኣነ ብዛዕባ ዘይምእኩል ምሕደራ ኣቕሪበ ነይረ ኣብኣያ ዘለኹ ፕሮፌሰር ኪዳነ መንግስቲ ኣብ ብዛዕባ ዩኒታር ኣቕሪቦም ነይሮም منهم دكتور موسى قاب زعبا فيدراليزم محمد خير او دكتور محمد خير قريبنا نيرا حجي ولا بزالو معل تزارب كوانتا زي ما كل كبحال كله انتي كبابيتات اتنعين زملكت قداي وفولينت قالوا كله ارشاب بملئتا حانتي كونت دايفرسيتي علنا قالنا زبزحه اب حرشات نتوكر قالنا دبزحه اب قواسنت نتوكر قالنا سبخ ساقم نخيد قالنا كلتو زتبلغ اليوم حجي نحريقها بقاليوم كاب كبسان اب كبسا سدنتار دخونه قبلو خلو ابتو نخود يوم كنا كلتو حوسواس لنا سلازي كاون تي بزح دايفرسيتي علنا ስለዚህ እቲ ዩኒቲ ኢን ዳይቨርሲቲ ክበሃል ከሎ ንኩሉ ሰብ ጨፍሊቅ ካብ ሓደ መኽባዕቲ ምእታው ማለት ኣይኮነን እቲ ፍሉይነቱ ንዑ ዝምልከት ፍሉይ ጉዳያት ባዕሉ ክሕዞም ክፍቀዶ ባዕሉ ክፈትሖም ክፍቀዶ እዚ ሓደ ምስቲ ሰልፍ ጋቨርንመንት ትኸይድ እዩ ህዝቢ ሓደ ካብቲ ማዕቢሉ ዘሎ ብዙሕ ዓመታት እንታይ ሓደ كم زي بقى قط ابيلكا حيزا لو سنتراليزد ميليتارايزد غيركا نتعدى حد تجري ابيلا ازي حدغو كمان از تايم بومبي تزبي بعلو نفسه كما حدر كفقدو لو لما خمو لماد نيروي انتي لماد نيرو عدت بحال عنتوي ونبل نيره عدت بحال بايتو نيروي تم بايتو عدت اكيبن كا مسنا عين زمسل كا بوردادي بغله نيرووني ناتن ياتاو حقي نعود قطع ندغمو يكون كنزبل زلو كونسبت نعوغن نوسد تزبسي بعلو نخبابي زمسل نعو غداي نتناتو فلينت نخبت تحزان غربات تحزان ربات تحزان بزح نغرات يزلو نعود زملكت بعلو تمايتو حق خوص ازي مستي هاغراو حقي زغاچو يكونن ابزي ديسنتراليزد كنبل كلنا زي ما كل محدرا كنبل كلنا كو فعز ولا مالت ايكونن حدا نقول لك اب كبابيها بعلقه تمحدرو بعلقه حقخات او تخانا عخاز زغلغله كان عخاز خون من محدار الو كان عخاز خون حق الو كان عخاز خون مرحت له اب كبابيها ابت ما خلاي منقسخا سنتراليزد كان كان سنتراليز كندينا هاغو يتحطو نخلنا زطرنفنا نخلنا زملكتنا نخلنا حدا زغبرنا ابت هاغراو سنتراليزد بال حقي كسفر علوي معناتي حجيزي مس خصاي زغاچو يكونن معناتي انتاي تزبي نتنوع زملكت نغرات بعلو خفتحو حقو خوص بعلو مرح تمرص ناتو ممحدار كله اتن كلنا زراخبنا زطرنفنا ነገር كاني حدا هاغراو حق خلونا ስለዚህ ጻረር አይኮነን ማለት ነው دي زي ما كل كنول كناس ما كل ون علوكم انتم ما كل سخندين هو يتي انتي كايدلناتي ما كل ندل زلنا ስለዚህ ጽቡቅ ነገሮች ባክግራውንድ ናውን ንቆሙ ይፍቀደልና ምክንያቱ አንተ አቶ ዕዋዝጊ ድቡስ ተቆሶ ነይሮም ካብቲ ዝተኣከበ 28 ዝኮን ያታው ሕግታት ኣሎ በኤርትራ ተኣኪቡ ዘሎ ማለት ስለዚህ እንታይ ጸገምናት ህዝብ ባዕሉ نتخبابي زملكت نعو زملكت نتخونتاتو زملكت حق جيروسي كنا بابرز حدا خابتي مسلف ديترمينيشن ونخيد
እንታይ ዲና እንደል ዘለና እንታይ ይግዲ ቃልስና ህዝባዊ ዲሞክራሲያዊ መንግስቲ ንምትካል እምበር ኢሳያስ ከይዱ ካልእ ኢሳያስ ሓደ ሰንትራላይዝድ ንምትካል ኣይኮነን ስልጣን ናብ ህዝቢ ክምለሶ ኮይና ሓደ መግለፂ እዚ ዲሰንትራላይዜሽን ካብ ባይቶ ቀዳማይ ነብሱ ባዕሉ ህዝቢ ሰብ ነብሱ ባዕሉ ከመሓድር ተቀዳማይ ተመንዚዑ ዘሎ ሂወቱ እዩ ወዲ ሰብ ኤርትራዊ ሓደ ተመንዚዕዎ ዘሎ ሂወቱ እዩ ሂወቱ ባዕሉ ክመርሕ ክእል ኣበይ ይሰፍር ኣበይ ይመሃር ሂወቱ ዋነንቲ ኣለዎ ኣብ ኤርትራ እሱ ሓራ ክወፅእ ንቅድም እቲ ሰብ ዝበሃል ሂወቱ ባዕሉ ክውስን ሂወቱ ባዕሉ ተወሲኑ ኣብ ዓዱ ከዓ ባዕሉ ንክውስን ተዓዲ ከምታ ናይ ቀደማ ባይቶ ዝነበራ ባይቶ ይፈሪሱ ዘሎ ሰብ ፈሪሱ ባይቶ ዓዲ ከዓ ፈሪሳ ስለዚ ሃገር ኣለና ህዝብ ኣለና ክንብል ኢና ሕጂ የብልና ብልሓንቲ ምክንያቱ ሰብ ሂወቱ ኣይመርሐን እዩ ዘሎ ባይቶና የለን ስለዚ ተቃልስና ህዝባዊ ዲሞክራሲያዊ መንግስቲ ንምትካል ተኮይኑ ተቐንዲ መፍትሒታ ንዓይ ሰብ እታ ሰልፍ ዲተርሚኔሽን ሓደ ሰብ ንባዕሉ ክትፍቀዶ ኣለዋ ሂወቱ ባዕሉ ክመርሕ እንታይ መሃር ኣብ ምንታይ ይነብር ንመን ምርዖ ንመን የብል ካብቲ ወናኒ ዘለዋ ሕጂ ካብ ባርነት ወፂሲ ነብሱ ከብል ተዓዲ ድማ ከምኡ ፈሪሳ ዘላ ባይቶና ክትምለስ እዚ ናተይ ርእይቶ ስለዚ ዝጋጮ ይኮነን ምስቲ ሓደ ንሃገር እውን ዘፍርስ ኣይኮነን ይጠቅም እምበሪ ኣብታ ናይ ብቀዳማይ ተመሊስኩም ኣብታ ናይ ዲሰንትራ ናይ ዘይምእኩል ኣብኡ ብሰፊሕ ስለ ዘላ ብዙሕ ግዜ ይወስደልኩም ቴንክ ዩ ኦኬ ቴንክ ዩ ታብ ናብ ሰገድ እንከይድ ሰገድ እናባህላ ሕቶ ያ ምናልባት ፅብቕቲ ሕቶ እንድያ ግን ሓደ ሃብታብ ዝብሉ ከም ዘሎ ኣብ ገሊኡ እቲ ባህላዊ ሕጊ ወይ ካስተመር ሎ ክንብል ከለና ሲ ኣብዚ እዋንስ ብኡ ንስራሕ ማለት ሪያሊቲ ኣይንፀባርቕን ክኸውን እውን ኣይክእልን ክትመልሶ ይትኽእልን ሓደ ካብቲ ዝበልክዎ እንድሕሪት ንክመልሰና ዘይኮነስ ንቅድሚት ክደፍኣና ዝኽእል ናቱ ባህርያት እንዳወሰድካ ኢኻ ክሰርሕ ዘለካ ብፍላይ ኣብቲ ተራ ዝፃወቶ ነገራት ከም ዘሎ እየ ከንፀባርቕ ኢና ከም ኮንሰፕት ከም ሓሳብ ከም ስነ ሓሳብ እቲ ካስተመር ሎው ንብሎ እቲ ያታዊ ሕግታት እንታይ ዘንፀባርቕ እንታይ ዓይነት ተራ ይፃወት ኣሎ ክንብል ከለና ኣብኡ ደበልኮ ነገራት ነይሩ ምክንያቱ እተን ተራ እቲ ሬሌቫንስ ወይ ድማ እቲ ጥቕምታት ብዓብኡ ከዓ እቲ ምስቲ ናይ ስቴት ሎው ንብሎ ወይ ድማ እቲ ፎርማል እቲ ስሩዕ ሕግታት ንብሎ ምስኡ እንታይ እዩ ብውህደት ክፃወት ዝኽእል ክትሪኦ ክትክእል ኣለካ ተዘይኮነ እንድሕሪት ክትመልሶ ይትኽእል ኢና ንኣብነት ሲ ኣይደንቲቲ ወይ ድማ ባህላዊ መንነት ናይ ሓደ ሕብረተሰብ ክትዕቅበሉ ትኽእል መንገድታት እንድሕር ኣሎ ኮይኑ ብፍላይ ምስቲ ዘበናዊ ሕጊ ዘኺድ እንድሕር ኮይኑ ንዕኡ ፕሮሞት ክትገብሮ ንዕኡ ከተቆፅሎ ንዕኡ ከተሕይሎ ምፍታን ማለት ስኒት ምፍጣር ማለት እዩ ካልእ እቲ ዝበልና እዩ ጋጋት ክህሉ ይኽእል ኣብ ጫፋት ናይ ኤርትራ እንድሕር ወሲድና ኣብ ገለ ጫፋት ናይ ኤርትራ ትሕጊ ክሰርሕ ይኽእል እዩ ወይ ድማ ትርድኢት መፂኡ እዩ ከምዚ ዓንተ ወይ ዝበሎ እዩ ኣብ ኢትዮጵያ ምስ ተመልሰ ናይ ክሪሚናል ሎው ፀሓፍ ሃብታብሲ ከምዘይሰርሕ ወይ ድማ እቲ ሕግታት ዝተፃሕፈ ብስሳታት ምስቲ ሕብረተሰብ ዝኸይድ ነይሩ ርድኢቱ ኢልካ ክትሓስቦ ከለካ ኣብ ሪሞት ኤርያስ ኣብ ጫፍ ናይ ኢትዮጵያ ከይድካ ክሰርሕ ኣይክእልን ነይሩ ይትረፍ ኣብ ጫፍ ናይ ኢትዮጵያ ዋላ ኣብቲ ማእከል ዓድታት እውን ስትራግል ዝገብሩ ነይሩ ማለት እዩ ብስሳታት ምክንያቱ እቲ ሕብረተሰብ ኣበየናይ ደረጃ ኣሎ እቲ ግዜ ከዓ ከም ዘበናዊ ግዜ ተወሲዱ ወይ ድማ ከም ዘበናዊ የገልግል ተባሂሉ ንመፅኣ ሓሲቡ ዝመፀ ሕግታት ንግዚኡ ሽግር ኣጋጢሞ ኣሎ ማለት እዩ ስለዚ እንታይ ክትምላኣልካ ድኽእል እቲ ዝፀንሐ ሕግታት እዩ ትያታዊ ሕግታት ማለት እዩ ስለዚ ነቲ ጋፕስ ፊል ኣብ ምግባር ተራ ይፃወት እዩ ንምባል እዩ ካልእቲ ምስቲ ናይቲ ሕግታት ዘለዎ ብከምዚ ነንሕድሕድ ኮምፕሊመንት ይገባበር እንታይ ኢና ንብሎ ኮምፕሊመንት ነንሕድሕዱ ስኒ ናይ ግድ ይመላላእ ማለት እዩ ተመላሊኡ ክኸይድ ይኽእል እዩ ስለዚ ኣብቲ ሞደርን ኤርያ ግን ቻለንጅ የብሉ እውን ማለት ኣይስምዕኒ ምክንያቱ ስኒ እቲ ቫልዩ ዘለዎ ነገራት ክትወስድ ኢኻ እቲ ላክ ወይ ድማ እቲ ሕፅረታቱ ከዓ ንዕኡ ገዲፍካ
بتخلق كيدي خمالس الذي integration reform اللي نرى مثلا كم ذكر أنا نتي customer loss integrate تقبرله نتي حقتات كخا reform تقبرله بقالنا نقرات هابتاب مستجي زي قيد حقتات ندام صعنا كيدا لنا قبلهم كله تحبر السندات تغير يخيد على مالتي قال يقبها لي واتيو ناب formalize دخون نقرات عبيت كتماتات مساعدة زقات من كناي كوسموبوليتان وإذا كتماتات بحرين أكايدان معبالن بعلوتي قطبة ناي نقدي مسمرات ناي قلت كله خياري مالتي لذي أب كم زقوان ذي تحصرتات ناي كستايك خيدي مالتي قدم ترانسبورت بزبالة ساعد قند حد تقام فرس تقام يراب زي جنكم خونا يكلم لذي أب كم زيتات حصرتات اللو مالتي خلق سي بعلوتي سوسايتون زقبولو نقري مالتي لذي نابتي سوسايتي سني نقدمي ددفقو بحلاو حقتات مش مورال زي قاچو نات حبرت سب بسيني زنبرو نقرات جن كان لا تتقام كالهم هارمونايز نقبرو خود يقولو نمبال ببزلو سب كم ستيت مسكونكا كم هاجر مسكونكا نزي كاستمر لوس ببوت وقت تقبرو تجميركا تستيت تبخلون تريف هلا مالتي خمسرت هذه من البات مزل لنا أبز جزء زي بpolitica اختري أقول لها وبزح جزء أبز دقة بزح يزور ربي بالاو حقتات نحن زخون لهم كم زخون أسو تبهجي نحاد خاب كتما دمتن نحاد خاب قطر دمتن نخلت يوم كوفا بالكحة داراربهم كلها زعابيلو أتموسفير تصلهم لازم تحقتات ونبو من صريام كريوه لذي أبز زلنا ناي بوليتيكا كونتات بين كاغن برسبكتيف كتري أقول لها بزح جزء بوليتيكا انتايد متصل حلقاني أجزادي تقاط أصاريخا كوماند إن كنترول يدلو ناب حق مستملس جن تحقاونت ريزونابل نسويلا مخنينت يدبصلك بمخنينت يدقا يدكا دلي لذي نتي مخنينت أب كاستمر لو دلو نتقامو إتازبالت أمر نكاستمر لو بوليتيسايز نقبارو هذا جنيه نتحر السبون أي كتقوماني مخنياتو نايمنا تكبير كأخا نايمنا مختكلا أفت كاستمر لو كتبتصل خمالك لذي نتحبر السب زتك مسرطو إنتجريتا من قبارو مستستيت لو وإذا ما مستي هاقرا وحق مستي أب جي المأذول حقتات من قبارو مالت تقاربنا علي خون تخيلي لي يدقن بتاعنا عقبازقي حتى يا يتردو أنا دو عقبازقي بليز اسكبر هيا بس بفلاي دانيا هبتاب مسرعات يا تأساسيرو زلو مالت سني ديسنتراليزد يونيتاري فيدراليزم زبل قدمي هيجي زحبكمون تا عينت سرعات كهلونا زبل ناي تا هاجر سرعات انتاي كخونا لو زبل غيرك اخا مليت كايزلخا ناتي حتو جن ابز غبناو حقن سيفيلاو حقن ديسنتراليزد كخونا لو ختبل كلخا اتن قدمي هيجي زنبران ناتن حق اندابا زنبرن بؤو يمصا خاتبل زلخا نعايز تردان نسيو سلازي مس سرعات زيكون خطه اساسرو زلخا اتي سيفيلاو حقن غبناو حقن حاده بدرجه هاجر كوينو ابنو سو كف هاجرات يزغيد مخنياتهم تفلالي حق انداباسل سلو زلو نناتن نابو خملسالو انبل انت دا خوينا حدا عينت حقي ايكونن زهلونا زلو غبناوي يكون سيفيلاوي يكون سلازي مزيس كمي نتي ناي غبناو حقن سيفيلاون حقن مس ديسنتراليزد سرعات خاطر اساس ركايه زلخامو ناتي حتو سو ايكونن بعلونا نناب اوراجا خيدكا تمليسكا نعو مرغغاص انت خوينو كمزي هيجي منشمو زبولو سجد زبولو حانت هاجرون كتهلونا يتقلنيا مالتي ስለዚህ እዚያ ተሐቶ ይነጽራት ልካ ተኮይና ጃጅ ሀብታብ يغني لي أنا ون وجوبو جاري قلت كل مالتي أتى يقول لا تون كون خيري أنتو يتعب النيرة تشافتها وحقتات تي كاوسي إزي قبنا وحق زبهان كلنا كابت كونسبت توجدوا
تحاسب هاي توسيدو እንታይ ይብል ነራ አንተ ወይ ካብ ኣሜሪካ ንቀድሕ ነርና ድሓር ግን ንመውቃዕቲ ንገለ ዝምልከት ብዙሕ ገበናት እውን ኣብ ኤርትራ ዘሎ ኣብ ዓዱ ግን ብዙሕ ዘየለ ምስራና ኣብቲ ካስተመር ሎው ካብቲ ካስተመር ሎው ካብቲ ሕያታዊ ሕግስ ዝውሰድ ብዙሕ ጠቃሚ ነገር ከም ዝነበረ ኣብነት ሃሰኔ ገሊፀ መስለኒ እዚ ንምንታይ ነቲ ሃገራዊ ሕጊ ከም ዝገበናዊ ሕጊ ገበናዊ ስርዓት ሲቪላዊ ሕጊ ሲቪላዊ ስርዓት ዝኣመሰለ እሱ ንሃገር ዝኸውን ብሙሉኡ ንዓና ከጥርንፈና ዝኽእል ብሓደ ከናባብረና ዝኽእል እዚ ትምእኩል ዝበሃል ሕጊ ማለት እዩ እዚኣ ሓዙለይ ንቅድም እሱ ይሃልወና ገበናዊ ሕጊ ብሃገር ደረጃ ንኩልና ብማዕረ ዘገልግል ሲቪላዊ ሕጊ ከምኡ ስርዓታቱ ከምኡ ካልኦት እውን ንኩልና ዝምልከቱ ሕግታት ይሃልውና እዚ እቲ ብሃገር ደረጃ ዝጥርንፈና ኣነ ብዛዕባ እቲ ዲሰንትራላይዝድ ይኹን ዝብል ዝነበርኩ እቲ ህዝቢ ሲ ንዑ ዝምልከት ጉዳያት ሲ ባዕሉ ካብዚ ወፃኢ ሲ ባዕሉ ዝነባበረሉ ሕግታት ሲ ተካይድ ዘይምእኩል ነገራት ሲ ክፍቀዶ ኣለዎ ማለት እዩ እዚ ከዓ የካይዶ እቲ ህዝቢ ሓደ ብዙን ክገልፆ ዝደሊ ንፁር ክኸውን ዘለዎ ኣብቲ መፅናዕቲ ካብ 98-99 ጀሚሩ መፅናዕትታት ተካይድ ነይሩ ኣብ ተፈላለየ ቦታ እውን ንኸይድ ነርና ማለት እዩ እቶም ናይ ሶሽዮሎጂ ናይ ሕጊ ፕሮፌሰራት እውን ዝተሳተፉ ሕጂ እቲ ዲቴይልስ ኣትወኩም እየ እቲ ህዝቢ ዋላ እኳ ሓደ ገበናዊ ሕጊ ሲቪላዊ ሕጊ ዝበሃል ኣብያተ ፍርዲ እውን ተተኺሉ እንተሃለወ ኩሉ ናብቲ ቤት ፍርዲ ዝመፅስ ኣዝዩ ውሑድ ህዝቢ ናብቲ መንግስቲ ዘቆሞ ስሩዕ ቤት ፍርዲ ዝበሃል ዘባዊ ላዕለዋይ ቤት ፍርዲ መወዳእታ ይግባእ ይሰማዕ ዝመፅሲ ኣዝዩ ውሑድ ህዝቢ እዩ እቲ ዝበዝሐ ህዝቢ በቲ ቀምቀዶም እዩ ዝካየድ ስለዚ በቲ ኣታዊ ሕግታቱ እዩ ዝካየድ ህዝቢ ንኣብነት ክነግረኩም ኣብ ከባቢ መንሱራ ከይድና መፅናዕቲ ክንከይድ ምስ ፕሮፌሰር ኣስመሮም ለገሰ ሕጂ በቲ ሕጊ ገበናዊ ሕጊ እንታይ እዩ ዝብለና ዝኾነ ገበን ናይ ቅትለት ቶም ከበድቲ ገበናት ንስሩዕ ቤት ፍርዲ እዮም ዝምልከቱ ከም ቅትለት ዝኣመሰሉ ኢንፋክት ኣብ ላዕለዋይ ቤት ፍርዲ እቲ ጁሪስዲክሽን ናቶም ኣብ ዞባ እውን ኣይኮነን ኣብ ኣውራጃ ኣይኮነን ማለት እዩ ኣብ ከባቢ መንሱራ ኣብ ተወሰነ 3-4 ዓመት ዝኸውን 21 ቅትለት ናይ ቅትለት ጉዳይ ኣጋጢሙ ነይሩ እንታይ ኢና ንፅበቶም 21 ጉዳያት ኣብ ላዕለዋይ ቤት ፍርዲ ኣስመራ ክመፅኡ ኢኻ ትፅበይ ካብዚአን 3 ጥራይ መፅአን ኣብ ላዕለዋይ ቤት ፍርዲ እቲ 18 ብምንታይ ፈቲሕዎ ባዕሉ በቲ ጉዳይ በቲ ኣታዊ ሕጊ ሓደ ኮንሰፕት እውን እንዳማዕበለ መፅእ ኣሎ ኣገልግሎት ናይ ሕጊ እንታይ እዩ ሽግራት ንምፍታሕ እምበር ሰባት ንምእሳር ኣይኮነን እቲ ህዝቢ ባዕሉ እንድሕር ደኣ በቲ ኣታዊ ሕጉ ገይሩ ብጋርዲ ብገለዲ እንድሕር ደቂስዎ ይደቅሱ ስለዚ ሓደ ክርድኦ ዘለና እቲ ህዝቢ ከም ቀደሙ ንኸይድኩም ዘሎ ብፍላይ ኣብ ስጋዕ ደርጊ ሃይለ ስላሴ ገለ ብቐንዱ ነቲ ሕግታቱ እውን የማሓይሾ ከም ዝነበረ ሓደ ካብቲ ኣብነት ዝኾነና እንታይ እዩ ዋላ ድሕሪ 91 ንኣብነት ብመንግስቲ እውን ኣፍልጦ ረኺቦም ዘኸዱ ኣለዉ ንኣብነት እንድሕር ኢናዮ ኣብ ሕጊ ቢለን ንምጥርናፍ ተኻልእ ሕግታቱ ስለ ዝፀንሖ ብኡ ይካየድ እዩ ኣብ ዓዱ እምበር ንቤት ፍርዲ ይኮነ ኩሉ ዝመፅእ ስለዚ ይካየደሉ ይነባበረሉ እውን ኣሎ ግን ዘይተሓተ ዘከራኽር ሕግታት ነይሩ ንኣብነት ሕጊ ቢልየን ንምጥርናፍ ኣብ ዝተገብረ ፃዕሪ በርካ ናይ ነገድ ናይ ታውቀ ገለ ዝብል ነይሩ ኣብ 2005 ሓደ ጉባኤ ተካይዱ ሕጊ ቢለን ናይ ታርቀን ታውቀን ናይ 12 ነገድ ተባሂሉ ብፅሑፍ ተሃቢሉ ተኣውጁ which means ህዝቢ ቢለን ኣብ 2005
أبزون دحريكم ما هونكم جا سرعة دنبزان تبهل ناي دنبزان ون كلتشان 10 شمونتن تصحيفو جن تفين يرتو دفتر حزب دنبزان تأكيبوا ما بزلو أسألهم اليوم زلوكم زيهم كلهم تمسحفت لكم رأيوهم زيهم كلهم عبيت تأكيبهم نتيجة نبرة حديثهم صبغت مصحف بخلتشان 10 تخلتن سرعة دنبزان زبل حاتي مومو مالتي سلازا أنا كابت زلنا حبريتاون تهزب خم قدمو أتا مسحة استقر بارئة بالله إذا سرعة دنبزان تبان ريقهم ما تخونكم كلتشان 10 تخلتن يا حاتيما أنا وناو تتاتي فنيرا مالتي أبزونا لوتي نا زهب كوريتو أبتي خمرق كلون أب باسيرا هوتيل إمبيرال أبو وقعي أمايت سبات استساتفو تمريق نحريهم وعاون نحراتيهم ولا كوا أتو منشمو عند ميكائيل سولومون عركي بروفيسور سناي وزح تعارلون تغونو وزح سبت استساتفوي تم عبيت تأكيبهم نتي أبكلتشان 10 شمونتن زتقفق رقيبهم مديشهم أما حيشهم إسرع دنبزان غيرهم وسلازي كانوا نحريهم متن بايتوتات زبهلا قدم بايتو مش تمريص نير بايتو زبادو بقله اساتنون حقي علوان كم دي وصاي نقصلا نتي اتي هاغراو حق خطر نفو زي كعله نعين زملكت ني حزات ديو نماي ديو ني اوام دي قله يقبرالو سلازي زي نزي ازول زلخو ات بهاجر زطرنفنا خمز غبناو حقي سيبلاو حقي بهاجر غيرنا يوكو تاويجنا ارترا بمولو زبال سلازي تي انا ون كغلصو خلخو من الباش اغديل لكم مالتي عند اتو عند برهان نت غبناو حقي سيبلاو حقنات بمولو يكون كون ديسنتراليزد كون بيدبل نوركو نزري ازي نحبر كغلغلنا زخيل كطرنفنا زخيل كم حدا حزبي نتخلو غدات كحزلنا زخيل الله الحزب ግን ካብዚ ወጻይስ ብዙሕ ጉዳያት ይዘለዎ ማለት ዋላ ንኣብነት ናይ ሓንቲ ወይ ይጠቅስ ነይሩ ሰገድ ዋላ ሕጂ ዝኮማው ቤት ፍርዲ ሙቃም ሓደ ካብቲ ዕላምኡ ዝነበረ እንታይ ምስ ተጸንዐ መጽናዕቲ ተገይሩ እቲ ሕጊ ናይ ሲቪላዊ ሕጊ ዝብሎ ካልእ እቲ ህዝቢ ዝለመዶ ፍትሕ ከጋጥም ከሎ ግርጭት ከጋጥም ከሎ ኣብ መንጎ ሰብኣይ ሰበት እዚ بعد بعلو ببيتسب بمسورته كمان أبتي مستثنى أبتي أبتاو حقي إزي وحس نبيتسب قبرو بعلم علوم أجابا فتاة عاشقر كأوت أي تقني نبيت فرتخ متزلو سلازم بوزح نجارات سلازلو يعني تدي سنتراليزد دخون دبلله يسرح له خاله ولا حنت كمان دي سنتراليزد أيكون ندلله تزبي تمنجسي إذا بحيل برات الله خذ بالله مرت حزبي تحقتاتو تباهلو قال اي قدفن ينابابرلو يخيد يزلو مالته ده عبريها تقومك ابزاون كنت بره هو it is بحال decentralized بحال سيبتناي قدم አገባብ ይኹን ምክንያቱ ተሐግና ባበተናይ ቀደም ተኾይነሎ ሕጂ በዞባ ምስ ኮነ ግን ተሐዋዊሱ ስለዘሎ ንሱ ጸገም የምጽእ አሎ ዝብል ሐሳብ አለካ ማለት أنا تعز ولا لكم مسلكم التزبي كم تقدموا عينت بعلو تتأخذوا ميلاني روي حجون مزحيج خناتات زملكات متأخذ بخجبر خيلي not necessary زحيج زلوا بوزح خنزارب نخيلي ناسو أزوجا فيه decentralization هيكون نسو زري كتهزب خراقب زي الهزبي عراقبو وقدام يون زارب نيرنا كاب مقركا كاب دك شحي كاب عدنا عمن زي عن سباس قبر خفيل قال خبل بس ما راجرو بخرن جرو بارونتو زخيتنا ازي بوزح فولت دلوي كاب زين عفه تاسيرا خوص قال خوص من دفراد مص بس ما راجري إذا دحنا وصينا
انتهينا الليل يدلوخ أنا دقاقي ما زول دلوخ نقدم إذا بايتو تبهل بايتو عدي تملس علوها مخنياتو تقدم أي فيكتيم تقدم أي فريش سولو بايتو عدي أب درجة كمان كومو يعتقل كلني يروت هزبي أب جزء درجة كنتيبا بعدنا هنا نمرت نيرو هزبي زمرت نيرو كما مهران كمان يوم زقون نيرو هزبو كنتيبا أنا كتما من دفرة أنا كتما سمرة ما مهران قال يا يوم زمرت نيرو عد خاب على تمرت نيرو حيجي قل أبوينتدي زبز حي عند حريقة سقع عدي ناي منقص وكيلاتهم زمزوز دولو دبوز حسن كل عند تتعايسو تقادلتي قال تي نت هزب نمقوز صاري سلازي ريفرس تكون على هزبي مرحلو مرحتكم الرس بايتو خوقوم تزنبرو سرعة دهار دمت دولو سومن مس آتو عقباز قدبوس كنزارة ربنا بدعبازي هزباو محدارسي أو زيادة خنانة صراي حيشنا مثلني يا كم زبالكم حجب على الممر ولا بايتو زمان يزبل أنا زدالو سند وريني رح عم ندفع أنت يوم تبايتو تاكيوس نتخباب زخون حقتات يوصي حجون مغنياتو تهاجروا حق زبال سلالي عمو سلازي خمي جيرو ما حدر قالوا حطوا خوينو قل تو كونسبتي أنا خزارب ديلي له تو كونسبت قل تهزبي بايتو خم حد كملو سلو وعلو نوع زخون حقتات نعدو خاقوم نعدو كمان ناتا سبيسفيك حقات توصيقو مسلاي توصي أخافا أنا حزات تسعر أنا تقرص أمرعى بقلة كله ناتلو حاجة مستم كبابي أم زرقبهم كان يوردها أبروبادي بقلة خالو كم جرخا نعوز ملكت حجز خوص كفو قدو علو إزم اوكي دلو ثانك يو ممكن نحلف بدكتور جفنا مثلا دكتور جفنا الله هذا والله سلام ناتيجن كستا ولا تصنحدو خمزي رؤيته نو غالبا. بل اي تورد ايتكا بحركة مالك اوكي ايتكا اي تورد اوكي قتلو زلو مثلني عقباي مرحبا سمعت له هو الله كرة هابلنا نسنيتنا زم حواتك خبرات حوات نز زغرونا يتاوين دم حقتات تعمي أنا بتعمل تبغى تمايري تصلوا لنا يقولون نزم فات حنتي مزاحجي كتكايرو أصنحكم ممرلاسي إذا حقي منقستي أو يجوزوا له حزبنا كل ما نبابرو كم نفلتو أنبابرو بملو أب مريتن أب مس مريت حزن أقرابني إت منقستخا قرا مريت ناي منقستي له أو جس نبزح حدثات زقوسا قولي هلو مو حجي أبياتاو حقي كملس هلو خنبل كلنا ناسني نزي حجي ترخيب زولو مقصو قالت كمي قرنا خنزام دول خلي كنت حاسبه يغني اللي كرة على ثانك يو قال اسكي ما قرب دحن بب حدا نقبره دحكي زي ايد حاجه في زليله سجلنا بها خير وال دارجا مثلا عند برهان كنت من لساني يا مثلني مملاس يكون نبللو ندحريت مملاس يذكر كوا يمثلني ولا تتدليون قلنا حدا هنردو دلنا منالبات كبلا دا حسبكم زانا يهبتابون بزحنتنا يحق لنا إلا نحسب أب بهلاو حقتاتنا مورابو ستيت لو كأ عدد قبرنا هاجر دقز فورماليتي دلو بسرر كله نقرات خي كم هاجر زقبر مالتي بوليتيكال ون زتحاجس هنا مالتي نابت بهلاو حقتاتنا هنكيل كلنا قن مور كو اكزيستنس قبر وين ما هلا وين حبرت سب من الرقاقات منتنا حبرت سب نغيت أفل تاريخنا يتحبرت سب نغيت أفل بفلاي دما
ዝሰርሓሉ ሜካኒዝምስ ኣብ ዝህልወሉ ግዜ ንክትጥቀመሉ ኢልካ ትገብሮ እዩ ማለት እዩ ሕብረተሰብ ኢቮልቭ ይገብር ይምዕብል ብኡ መሰረት ኣቲ ከምዚ ክንዛረቦ ፀናሓ እቲ ባህላዊ ሕግታት ገሊኡ እንዳተረፈ ክኸይድ ናብኡ ንመለስ ዝብል ግን ፍፁም ክኸውን ኣይክእልን ማለት እዩ ከም ዝበልኮ እዩ ቀደም ትራንስፖርት ድሕር ኣድግን ፈረስን ነይሮም ኣብዚ እዋን እዚ ናብኡ ትምለሰሉ ነገር ክኸውን ኣይክእልን እንተደለካ እውን ኣይክኸውን እቲ ሕብረተሰብ እውን ክቕበሎ ኣይክእልን ሓሊፉ ወይ ከም ምሳሌ ግን እንታይ ንውሰድ ብዙሕነት ናይ ባህላዊ ሕግታት ኣለና ወይ ካስተመር ለውስ ኣለና እዚ ሩዲእ በብቦትኡ ስለ ዘለዎ እዚ ብዙሕነት እዚ ኣብ ውሽጢ ነናቱ ሕብረተሰብ ክሰርሕ ይኽእል እሞ ከዓ ብዘይጋጮ መገዲ ምስቲ ዘበናዊ ሕጊ ንበልና እንዳፈል ምስቲ ናይ ሃገር ሕጊ ንብሎ ዘለና ማለት እዩ ምስቲ ናይ ሃገር ሕጊ እንድሕር ክሰርሕ ዝኽእል ኮይኑ ምምላስ ኣይኮነን እንድሕር እንታይ ዳ ነቲ ሕብረተሰብ بسنيت كتكايدو تخيلوا لمن قد فتير كاللها ما يتقن لي حنت مثالي غير تصيني حتى أب منصور علي بابي خليك تجبنا منصور خلاص exact الحج عند حرك ندز جبنات تحبرت سب انتينا إلا نرنا عنتي بهلا وحقات compromise حقات يجبر سنيتي فتر عند حرينا تحبرت سب حقكو 4 purpose جبنا وحق 4 علامات لوينا نمش يخلكن يقطع نحبرت سب كابكم أخجبرون عند أجد يخيد دابلنا إنا نقولته عند حر إذا خوينو نت ريفورم كأجبر نتي زقت عقله ريفورم يقبره سلام تعب سربت دقيقة ريهابيليتيت كقبر لك كمان حجي بس عند حرينا أيوه تحبرت سب كن أوش تزله ميكانيزم مالت أني هو مالتي لازم عند حريت يكون عند مسكال عند هذا نتزله فورمال دهونه حجي بتبهلاو حق وش نبر بو يتجبر الكالو مالتي تايك على مسؤول تحيزنا معك مسرحات أقولي الكالو معك ناي كوست ناي وسعات كستات أقولي الكالو فنزو كل ريحة كسر رحيخ إليو ببوتو أفتو بوتو قاي سر حلو مالتي لازم بزي إنكوربريت مقبارو أنت أخذت بقول لها بزحنتنا حاجة لنا التستيت لو أنت يقبروا له مالتي indirectly recognize قبروا له تفلت نتيبول مهناتو أنت هيبو إن التستيت نبعله رجعت هيبو مالتي ስለዚህ ቫሊዲቲ እንድሕር ኣለዎ ኮይኑ ቫልዩ እንድሕር ደለዎ ክብረት ዘለዎ ነገር እንድሕር ኮይኑ ኮይኑ ምስቲ ኣውፂኻ ሕጊ ዘለካ ሓገታት ዘይጋጮ ክሳዕ ዝኾነ ግዜ እንታይ ኢኻ ክትገብር ዘለካ እንድሕር ክሰርሓሉ ክትክእል ኣለካ ማለት እዩ ናይ ግድነት ኣብ ዘመነ እንን ነይሩ እሞ ሕጂ ከኣስ ኣይንስርሓሉ ማለት እዩ ይሰርሕ ስጋዕ ዘሎ ግዜ ክትሰርሓሉ ሽግር የብሉን ማለት እዩ በዚ ኢና ክንሪኦ ዘለና ኢለ እየ ሓስብ ኣነ اوكي سلازي انت لنا مالتيو انت هنا تقال زبلنا مودرن ينبلا وهاجراو حقي هو حدا هاجراو حق له وكله ذكب مزي ابتفلالي بوتاتات زلو حق النباتات كمي غيرهم توهايدهم نتي هاجراو حق بزي حق ملكعو هنا نبلزلنا مالتيو بحق عينو رأيا ببوليتيكا ندحرئنا نتحقي نزل لنا كل جيش لنا التحاعزو كما يجرنا إنا بحنسا نبر زبل شقر يدفتر لنا دون حق بحق عين هون لأخر لنا قل نايم بارد راح يكون فانكشنات تحبرت سب بحنسا أكثر رحن كواهن حتى أتي جزءات حق زبل أمر كعب نقد قوبر إخا تقبر الله سيدي تكاستمر لوت راح يكون بينو مستم هاجراو حقي تسانيس قاعد بهذا الجزء جزءات حجز بالامر رئيسنا مالس كخل الله مالتي اوكي ثانك يو فيري ماتش الله هو انا بخا حجها ثانك يو يقني لي عبازجي رئيتون حتوني زلنا انا ابتي رئيتو يقني لي دانيا حبتابكم ونسجد ابريكم لي حزي اللغويجي تزبركمو صبغة تمرتيو قلنا حتى يجي انتايا عبزيناي بدرجة أفريكاسي كلتا عينة الرأي يالو يبلو يوم يجي توم
ዩሮሴንትሪክ ቪዥን ማለት ናይ ኣውሮፓ ኣካይዳ ምስ ፖለቲካል ኢኮኖሚ ኣተኣሳሲሮም ንኸምዕብል ዝመፀ ሕግታት ኣሎ ይብሉ ብኡ ክንከይድ ኣለና ዝብሉ ኣፍሪካውያን ምሁራት ኣለዉ ኖ ንሕና ኮሚኒያል ሶሳይቲ ስለ ዝኾንና በቲ ኢንዲጂነስ ዝኾነ ከምዚ ሕጂ ንሕና ሕጊ እንዳባ ንብሎ ዘለና ብኸምኡ ኢና ካብኡ ኢና ክንነቅል ዘለና ዝብሉ ኣለዉ ስለዚ እዚ ክልቲኡ ተፃራሪ ይመስለኒ ብዓይኒ ምዕባለን ብዓይኒ እዚ ሕጂ ዓለም በፂሓቶ ዘላን ክንሪኦ ከለናስ ዝገራጮ ይመስል እሞ ከመይ ኢና ከነተኣሳስሮ ንኽእል ነዚ ብወገንኩም እንታይ ትብሉ ይኽብል ድለ የቐኒየለይ ወስካ ታሪእትኻ ኣብዚኣራና ርኢቶን ንቐድም ከብል ሕራይ ኦኬ እዛ ርእሲ እዚኣ ፕሮፌሰር ኪዳነ መንግስቲ ኣብ ሒዞም ኣለዉ ስለዚ ንሸዓተ ዝፀንሓልና ሓይሽ ምክንያቱ ኣብ መደብ ዘላ እያ እንታይ ተመክሮ ከመይ ገይሩ ሕጂ ንኣብነት ከምዚ ናይ ሳውዝ ኣፍሪካ ገለ ክጠቕሶ ፀንሐ ብኸመይ ተመክሮ ናይ ካልኦት ሃገራት ኣላህና ስለ ዝኾነት ናብ ኣዶ ንግደፋ መስለኒ ፅቡቅ ሓንቲ ሕፅር ዝበለት ኮመንት ክቦ ኣነ ምናልባት እንዳሕራይ እውን እንዳሓሰብና ክንከይድ እያ መሲልካ ኣብ ሕግታት ብፍላይ ኣንተበይ መን ገለ ሰብ ጠቂስኳ ንገ ገዛእቲ ዝገብርዎ ነገር ሓደ ካብቲ ዓበይቲ ነገራት ኣብ ሓደ ሃገር ምስ መፁ ብዘየገድስ ናይ ደገ ገዛኢ ወይ ናይ ውሽጢ ገዛኢ ብዘየገድስ እንታይ ዝገብሩ መስለካ ሓደ ነቲ ባህላዊ ቫሊስ እቲ ዋጋድ ክብረት ዘለዎ ናይቲ ሕብረተሰብ ብናቶም እዮም ክትክዎ ደልዩ ነቲ ሕግታት ልክዕ ብከምኡ እዮም ክትክዎ ደልዩ ምክንያቱ እቲ ፖሊሲታቶም ብከምኡ ስለ ዝፅሎ ማለት እዩ ስለዚ እንታይ እዩ ንምንታይ ዝዓለመ እዩ እንድሕር ኢልካ ክልተ ነገራት እዩ ሕብረተሰብ ክነብር ከሎ ሓደ ብመሬቱ ካልኣይ ከዓ በቲ ሪሶርስ በቲ ሃብቱ ሃገራዊ ሃብቱ ንበሎ ወይ ናይ ኮሚኒቲ ሃብቱ ንበሎ ብኡ እዩ ዝነብር ስለዚ ነዚ ክትቋፃፀር ክትክእል ኣለካ ምክንያቱ እቲ ሕብረተሰብ ኣባኻ ዲፐንደንት ክኸውን ኣሎ እዚ ካብዚኣ ትብገስ መስለን እንታ ኣረኣያ ግን ኣብቲ ከምቲ ዝበሎ ሃብቲ ኣብቲ ሓደ ክንሪኦ ክንክእል ኢና ብዓቢኡ ብሰፊሕ መስለን ምክንያቱ ምስ ኢኮኖሚ ዝተሓዝ ምስ ትሬድ ዝተሓዝ ምስ ፖሊሲታት ዝተሓዝ ስለዝኾነ ብዙሕ ነገራት ከተምፅእ ትኽእል እያ ግን ከም ኣምር ኣብዚአን ርኢና ካብዚ ክብገስ ከም ዝኽእል ግን ክንሪኦ ክንክእል ኣለና ኢለ ይሓስብ ኦኬ ፅቡቕቲ ንሳ ኣላ ከምቲ ሕጂ ክትቀፀንሐ ንሳ እውን ፕሮፌሰር መንግስቲ ኣብ ኪዳነ ዲሓቀይ ኪዳነ መንግስቲ ኣብ ኪዳነ ይመስለኒ ንሱ ይሒዝዋ ዘሎ ብዙሓት ሃገራት ኪዳነ መንግስቲ ኣብ ንሱ ይሒዝዋ ዘሎ ብዙሓት ናይ ኣፍሪካ ሃገራት ከም ኬንያ من ساوث أفريقيا موزامبيق قال مصلا كما يجرن incorporate كم تجبر أو تحكين دابا جن كآخر خلو بناي بروفيسور الرعاية تزلنا يا حبرة سب أتليس خلت تملك عزلويو حدا سيدنتاريو حدا خا تاشمو زي دوب زي فوتو زي ناي سبق ساقم من نوابرو اللو مالتي ስለዚህ ተቀንድቁም ነገር እዚ ከመይ ኢሉ ብሓደ ይነብር ከመይ ገይሩ ኸ ንመጻኢ እንዳተቀየረ ኣብ ዝሓሸ መነባብሮ ይበፅሕ ኣብ ዝብል ክህበና እዩ ክንሪአና ዝመፅ ዘሎ ማለት እዩ ኢንፋክት ዝያዳ ዋላ ታዲሕራያ ዘላ ኣብኡ ክንከይድ እወ ሕጂ ናብ ዶክተር ጨፈና ክንከይድ ሕጂ ምክንያቱ ኣብ ኢዱ ሓፍ ዘበለ የለና ኣባኻ ኢና ንኸት اوكي حراي ወል በመጀመሪያ ምስጋና ነዞም ንኩልኻትኩም ሰለስቲኹም ማለት እዩ ከምዚ ዓይነት ኣገዳሲ ትምህርቲ ኣብዚ እዋን እዚ ማለት እዋኑ እዩ ነይሩ ናይ ብሓቂኻ በቶም ዝወዓለን ገርካ እንድዩ ዝወዓልሉ ዝተመከሩሉ ስለ ዝኾነ ብጣዕሚ ነመስግኖም
በቲ ሓደ ወገን ከዓ ተሳትፎ ክርኢ ከለኹ ከዓስ ይገርመኒ እዚ ዓይነት ትምህርቲ እናሃለወ ኣዝዩ ለጠቕ ዝበለ እቲ ተሳታፋይ የሰክፈካ ማለት እዩ ኣነ ሕጂ እንታይ እየ ክብል ደልየ መጀመርያ ብጣዕሚ ንፁር እዩ ከም መጀመርያ ክብገስ ከሎ ፅቡቅ ጌርኩም ኣቕርብክሞ ዘለኹም ተራ ያታዊ ባህሊ ያታዊ ሕግታት እንታይ እዩ ዝብል በቲ ዝተረዳእኒ ካብ መጀመርያ ማለት እዩ ናይ ምመላእታ ወይ ኮምፕሊመንተሪ ሮል እዩ ክህልዎ ዝኽእል እምበር ተካኢ ከም ዘይኮነ ኣይ ቲንክ ካብ መጀመርያ ነፂርኩሞ መስለኒ እዚታት ከዓኒ ብኣብነታት ካብቲ ዘምፃኻዮ ዳኛ ሃብተኣብ ካብቲ ትፈልጦ ካብቲ ኣባይታ ዘሎ መስለኒ እኹል ሓበሬታታትን እኹል ጭብጥታትን ኣመሓላሊፍካ ኣለኻ ኣነ ንገዛ ንእሰይ ኣብ ተወሰነ እዋን 2006 ኣቢሉ ዴታ ኣኪበ ነይረ ኣብቲ ከባቢ ስመራ to be specific ኣብ ምባደርሆ ማለት እዩ ሕጂ ኣብቲ ኮማዊ ቤት ፍርዲ ዝብልዎ 9 ካብ ሚእቲ ናይቲ ጉዳያሲ ብዕርቂ ተወድአ ምዃኑ እቲ ኣብኡ ነበረ ዳኛ ነጊሩኒ ማለት እዩ ሓንቲ ንእሽተይ ፅሕፍትላ ኢለኖ ጆን ፈልጣ ከምዚ ኣርመለይ ኢለዮ ፔጂኔሽን ነይርዎ ናይ ገፅ ክሳት ፒዲኤፍ ኣዶኖ ተደሊኻ ሼር ክትገብራ ትኽእል ኢኻ ብግሊ ማለት እዩ ሕፅር ዝበለት ወረቐት ኣብ ሽዑብቲ እዋንቲ ኣብ ስመራ ዩኒቨርሲቲ ከለና ዘቕረብናያ ማለት እዩ ስለዚ ኣይ ቲንክ ንፁር ይመስለኒ እንታይ እዩ ተርኡ ንዝብል ኣብሪህኩም ኣለኹም ስለዚ እንታይ ኢና ርኢና ሕጂ ሓደ እቲ ዋያታዊ እቲ ናይ ስቴት ሎ ኣሎ እቲ ሎካል ንብሎ ወይ ካስተማሪ ሎ ከም ዘሎ እሞ እንታይ እዩ ናቱ ተራ ካብቲ ታሪካዊ መፃፅኡ ብግቡእ ተነፀረ መስለኒ ኣነ ግን ሕጂ ታርኢቶይ ከተኩረላ ዝደሊ ኣገዳሲት እያ ከዓ ዝብል ኣብዚ ሰዓት እዚ ቅድሚ ሕጂ ኣብ ገለ ተንኪፈ ኣለኹ እዚ ንስኻትኩም ከም ናይ ሕጊ ሰባት መጠን ትፈልጡ ኢኹም እዚ እንታይ ዝበሃል ኣመር ኣሎ እዚ ሊጋል ፕሉራሊዝም ዝበሃል ሰገድ ቁርብ ትንክፍ ኣቢልካያ ነርካ እዚ ሲ ክንቅበሎ ከም ዘለና ማለት እዩ ኣብ ኩሉ ደረጃታት ኣሎ ኣበየናይ ደረጃ ኣየናይ ሕጊ ምስቲ ኩሉ ብዙሕነትና ማለት እዩ ኣብዚኣ ከየንዋሕኩ ክንክውስኸላ ዝደሊ 3 ደረጃ ኣሎ ሜቢ ናይ ሮይ ፓትማን መፅሓፍ እንድሕሪኢኹማ ኣብኡ ብዛዕባ ሊጋል ፕሉራሊዝም ይዛረብ እዩ ሕጂ ሸሪዕ ኣሎ ተንኪፍኩሞ ነርኩም ካልእ ኣሎ እዚታት ተራ ናይዞም ሕጊ እንዳባሲ ሕጂ እውን ህያው ምዃኑ እዩ ኣነ ብዚኣ እንታይ ክውስኸላ ደሊ እቲ ሌቨልስ ኦፍ ኣናሊሲስ ዝብለሱ ሎካል ኣሎ ናሽናል ኣሎ ኢንተርናሽናል ወይ ከዓ ግሎባል ኣሎ ኣባና ሓደ ፀገም ኣሎ እዚ መሬት ኣሎ ኦፍ ኮርስ እቲ ጂኦግራፊ ኣሎ እቲ ኣይደንቲቲ ኣሎ ጄኒዮሎጂ ኣሎ ከምዚ ትፈልጦ ተሓላለኸ እዩ ናይ ከበሳ ኤርትራ ሶ ሚኒንግ ኣለዎ ሕጂ ገለገለ ሰባት ኣይፈትዋን እዮም ኣብቲ ኣይደንቲቲ እንታይ ፈርስት ሰትለር ገለ ዝበሃል ወደባትን ገለን ክተርፍ ይድለ እዩ ፋይን ፕሮግሬሲቭ ኣይኮነን ኣነ ደሓን እሱ ካልእ መዓልቲ ንዛረበሉ ግን ኣይ ዶንት ኖ ወዲ ቡስ ኣልዒልካ እንትኾንካ ቁርብ ደንጉየ ስለ ዝመፃኹ ብዛዕባ ሓንቲ ስፔሲፊክ ዲስትሪክት ክንዛረብ እንታይ ኮይና ኣላ ኣብዚ 3 ደረጃታት ሎካል ናሽናል ኤንድ ግሎባል ግዳይ ዝኾነት እሞ ከዓ ንቀዳመይቲ ሊጋል እንታይ ካትሎ ኮድድ ቴክስት ናይ ሕጊ ዘቆመት ክንሳ መሬታ ተጨሪሙኒ ክወሃብ ከሎ በቲ እንታይ ካትሎ ኢንተርናሽናል ግሎባል ኮንቴክስት ሲ ቁኑዕ እዩ ተባሂሉ ተደፊኑ ተሓሊፉ ማለት እዩ ናው ቲንግስ ቼንጅድ ኣብዚ ዳይናሚክ ናይዚ ሪጅን ፅምዶ ገለገለ ዝበሃል ንሰማዕ ኣለና very important example ክትኮን ትኽእል ፅምዶ ዘይኮነ if you go down to the society ናይዞም ኣብ ዶባት ዘለዉ ባዕላቶም ነዚ ፕሮብለም ዝክፈትሑ ይኽእሉ እዮም ሕጊ እንዳባ ኣለዎ ከምታ ዝበልኩዋ ከዓኒ እታ ዲስትሪክት ቅድሚ 4-500 ዓመት ሕጊ ዘቆመት ሞ ከዓ ቴክስት ፅሑፍ በቲ ኣርካይክ ትግርኛ ግዳይ ክትኸውን ከላ in other words እቲ ምልክት ናይ ኣይደንቲቲ ናይ ምልክት ናይ symbolic identity symbolic factor ናይቲ identity ትመሬት እቲ ሰብ ምስ ትመሬት ዘሎ ጥምረታት ተሓዛ ኣብ ግምት ኣትዩ ነዚ ነቲ ናሽናል ኮዝ ተባሂሉ ሞ ናይ ኤሊት እንታይ ካትሎ ረብሓ ተባሂሉ ተደፊኑ ሓሊፉ
ነገራት ግን ሕጂ ይቃየር ኣሎ እቲ ሕጂ ብዚ ዘሎ እቲ እንታይ ክገብር ደሊ ኸየን ወሓልኩም ፖለቲካን ፍትሕን ከመይ ተሓናፈፅ ወይ ከዓ ንፍትሒ እዚ እቲ ፖለቲካ ከመይ ገይሩ ከም ዝደፍኖ ንኸረዲእ ኢለ እየ ምናልባት ሼር ንገብር ስለ ዘለና ሕጂ ክትሓስቡላ ማለት እየ ሶ ናይ ብሓቂ ፕሮብለም ሶልቭ ክትገብር ትኾንካ ናብቲ ሶርስ ናይቲ ፕሮብለም ትመፅእ እንታይ እዩ ሕጂ እቲ ኢማጂኔሽን እዩ ጂኦግራፊክ ኢማጂኔሽን እዩ እዚ ስርዓት እዚ ከዓኒ ኩሉ ግዜ ብመሬት ብገለ እዩ ዝሓስብ ኖት በቲ ሰብ በቲ ናቱ ሕጊ እቲ ምስ መሬት ዘለዎ ርክባትን ዝምድናታትን እንታይ ትርጉም ይህቦ ከዓ ልዕሊ ኩሉ እቲ ንዓና ምስ መሬት ዘለናት ምስ መሬት ምስቲ ማለት ኢኮኖሚክ ቤዝ ጥራሕ ዘይኮነሲ እቲ ምትሓዝ ዘሎ ብዙሓት ፅሒፎምሉ ኣሎ በዓል ሽትል በዓል ካልኦት በዓል ጆርዳን ገብረ መድህን እዚታት ዝኽፍተሽ ኣለዎ ስለዚ እዚ ሓቂ እንዳባ ኣገዳሲት እያ ናይ ድሑራት ኣይኮነን ወይ ዝሓለፎ እዋኑ ዝሓለፈ ኣይኮነን ወይ ከዓ ንድሕሪት ንመለስ ዝብል ኮኖቴሽን ወይ ኢምፕሊኬሽን እውን የብሉን ወይ ሰማዕኩን ሶ ፅኔልኩም ሰማዕኩምኒ ካልእ ሌክቸር ከይገብረልኩም ይቐኒለይ ኣብዚኣ ዶ ከብል ግን ከም ዶክተር ታ ዲስትሪክት ዝበልካያ መን እያ ታ ነዊሕ ዓመታት دهانا وتول دهانا يهجي خستاي كي تمثل بايس كي يمثل فتشكات روحوها يا one of the first texts text well in the course لك هو نسات انا تمزع تكون حراي نغطر نكون نتنسمو دهان اوكي راي صبو حجي خيم منيو عند برهان هذا الهامش وانا يزلغو هو ما بقامه أنس مسجانا يا قرب دلي من البات خلاقيتي زحتت كوا حطو حقها هبتاب بزعبا أمونغو بأفريقيا زلو الرئاسي مصنعتهم سلوز جبرو بروفيسور كيداني بزعبو كهبونا يوم قلنا ناتي حطو زنورت سخاتكم سي كما يترئيوه ناتاتكم رئيو ترئيتوس انتاي خو انتاي مسلينه خسمع ስለዝደለኹም በር እቲ ፕሮግራም ኣሎ ንጽበዮ እዩ ስለዚ ብኡ እንተሓሊፍኩሞ ወላ ሓንቲ ፀገም የብለይን ንዚያ ክብል ደለ ብዛዕባ እቲ ዝሃብኩሞ መብርሂታትን ግን ናይ ብሓቂ ኣነ ብዙሕ ተማሂረ የቐኒየለይ ንኽልቴኹም ከምኡውን ኣገዳሲ ሕቶ ኣብ መንጎ ኣቲኻት ተሓቶ ዘለኻ ዕቁባ ዝግውን ብጣዕሚ ኢንተረስቲንግ ሕቶታት ነይሮን ስለዚ የቐኒየለይ ክብል ደልየ Okay, thank you very much. Alanado, ski أنو حنا إلى مثلا جزيد دخيمودي ولا حتى ذلو أي حسابه خجل زدلي صمدو تلكايو زارب زبي كم زي عيني أبزي عني شيء فيسبوك زلهم وين كما بقى زلهم نفسهم كسروها هو حتى تات كسر دخولهم ذات كسر دخولهم اوكي جاب تعب كنت زارب دي الحين هو تاي مالس عمق زولا فلتات بلين قندما ناي دايفرسيتي سي بتحققاتو ليغال بلوراليزم قال زبحال سي نعوس اكوموديت مغبار سي سنيتي بكا طعامي دما سبات كا شغروم نمفتح حجزوم نابنت تكاسنيات تنكف تباهيلا زنا شريعه حقي نا شريعه بيت فردات اب ايرتاون كم زلو كنقر دل كاب تحتي جميرو سقع علي سقع على واي بيت فردي ابو سمرا شريعه بيت فرد له اجي ساتهم تم نا شريعه بيت فرد دوزعو مشايخ قاليهم نحجز تمهرونا لوم تي ሃይማኖትን ሕግን ኣተኣሳሲሮም ይኸድዎ ግን ሓደ ኣብኡን ዝያዳቶም ዝፈልጦ ዓሚቆም መፅኦም ተዘብሉ እምበር እንታይ ኮንትሮቨርሲ ከዓ የጋጥም ነይሩ ኣብኡ ናይ ክሳይ እንታይ ድበሃል ኣለዎም ኣብኡ ናይ ሱኒ ናይ ሻፍዒ ገለተን ክላስስ ካብተን ክላስስ ሕጂ ገሊአን እንታይ ክጠርዓ መፅአን ነይረን ሓደ ግዜ ብናይ ጊንዳዕ ዳኛ እየ ዝፍረድ ናይ ቁርደት ዳኛ ካልእ ናይ ክላስ ናይ ክሳይ
شافعي سوني قال 4 كلاس الله حجي أقول اتي دايفرسيتي يحلوه اي مالتي بقرز له تزغطلو ناي سكول اوف توت الله ابتناي اسلاميك 4 كلاسات دلوا اب ارترا كلتا كلاسات ينزلوا رسعين الله قطن اكزاكتلي شمن سلازي نزي قاطعمو انت نعدمولو صبوق نيرو ناي شريعه مخنياتو بو خطرعا نستي دريان دنوركو نو بناي غيندا دانيا بناي غيندا حق تي ناي شريعه خصاي كفرد كرايا لا لو ابلا بتلع لو بيت فرد مسمسا مخنياتو ابتون دايفرسيتي سلازولو مالتي ግን እንታይ አኽብል ለለ ነዙን አኮሞዴት ምግባር ጽቡቅ ምክንያቱ ፍሉይነት አለው ናቱ ናይ ሸሪዓ ናይ ውርሲ ናይ ሓዳር አገባባ መርዓ ሓዳር ውርሻ እዙን ወላብት አዋጅ ቁጥር ሓደ አፍልጦ ህቦይ ስለዚህ አብያተ ፍርዲ ዘሎ ኣብ ኤርትራ ሰለሰይ ማለት ሓደ ሲቪላዊ ቤት ፍርዲ ሓደ ወታደራዊ ቤት ፍርዲ ሳልሳይ ከአቲ ናይ ሸሪዓ ቤት ፍርዲ بمؤكل درجة مال السجع العلوي بيت فرد صغير نزخ زها خردلي جنا بتعمق ولا فلتات جن أو سلدي سرحه جن جن أبت مسانا نيروم مالتي مجابع لهم أبت العلوي بيت فردي نقول إرسا جن أبد الزبوع خلونا الشارع أبيات فرد قبل دلي يعني نسو هذا كم زبل كايات لنا خنات واحد خينك جاجمتان يا هو لك يا مبر قربنا سكول اوف توتي دلو كل اللي كون تقوينو اب سني اب شيعة قال زولي كن كاخال سكول اوف توت الله الشافعية قال ما لازم الكايو لحن نسقط زبل كايو صبح حسابيو ناس قداي زي صبح عفلو توزل وسب انتزد له صبح ينيرو اوكي ثانك يو طب حنت ነገር ደኸሎ ድምሳን በል ምናልባት ሓደ ጊዜ እንታይ እቲ ኣተሓሳስባና ብዙሕ ጊዜ እዚ ባህላዊ ሕጊ ገለ ክንብል ከለና ቀልጢፍና ናብቲ ናትና ንፈልጦ ኢና ንኸይድ እቱ ንብል ኣብታ ናትና ዓዲ ኢኻ ትምለስ ግን ካስተመር ሎው ኣብ ኢንተርናሽናል ሎው እውን ኣሎ እዚኣ ማለት ስፍሕ ክንብል ማለት እዩ ንምንታይ ዘምፆ ዘለኹ ከም ዝበልናስ መተካእታ ደይኮነ ግን ብቐፃሊ ክስራሓሉ ዝኽእል ብጀካፍቲ ታሕተዋይ ሎካል ሌቨል ደይኮነ ዋላ ብትዝለዓለ ዓለም ለኻዊ ሕግታት ካስተመር ኣለዋል ንምንታይ እዩ ዝታው ኩሉ ግዜ እቲ ንሕና ኣብ ሕጊ ምናልባት ኩሉ ግዜ ሕጊ ትፅሓፍ ሙሽ ሕጂ ነቲ ሕጊ ምፅናዕ ኣይኮነትን ስለምንታይ እያ እታ ሪዝን ቢሃይንድ ዘሎ እያ ተገድሰካ ከም ኮንሰፕት ከም ጃስቲፊኬሽን ከም ሪዝናብልነስ ክትገልፃ እንከለካ እታ ኮንሰፕት እታ ሪዝን ቢሃይንድ ዘሎ ስለምንታይ እዛ ሕጊ እዚኣ ተድልየና እያ ትብል ሕጂ ኣብ ካስተመር ሎው ከዓ ክንርድኦ ኣብዚ ባህላዊ ሕግታት እንታይ እዩ እንድሕር ኢልና ኣብ ኢንተርናሽናል ሎው ሕጂ ካብቲ ሎካል ድፈልዮ ግሎባል ኦርደር ኣሎ ነዚ ተካይድ ዝኽእል ሼፕ ክገብር ዝኽእል ሃገራት ብሓባር ኢንተርኣክት ክገብራ ከለዋ ናይ ምትሕግጋዝ ኔትወርክ ናይ ምስራሕ ናይ ምትሕልላይ መንፈስ ንኸርእያ ኣብቲ ግሎባል ሌቨል ዝወፅእ ልምድታት ኣሎ ዝፀንሐ ልምድታት ኣሎ ስለዚ ነዞም ኖርምስ እዚኦም ኢኻ ክትክተሎም ዘለካ ማለት እዩ ብሕጊ ጥራሕ እንድሕር ከይድካዮ ከይሰርሑ ክእሉ እዮም ስለዚ ዘይተፃሓፉ ሕግታት ኢንኮንሲስተንትሊ ትጥቀመሎም ዝነበርካ ኣብቲ ኢንተርናሽናል ሌቨል ምስ መፁ ግዴታ ዘሰክመና ሃገራት መሰል ዝህበና ሃገራት ይመፅ እዩ ስለዚ ነዚ ከዓ ንኣብነት ክንወስድ ንኽእል ኢና ኣብ ዲፕሎማሲ ንኣብነት ሃገራት ዲፕሎማሲ ክሰርሓ ከለዋ ንኣብነት እቲ ዕላማ እንድሕር ዲፕሎማቲክ ኢሚኒቲ ሂብካዮ ንሓደ ክስታይ ናይ ግድነት ብሕጊ ስለ ዝተፃሓፈ ኣይኮነን ካብ ፕራክቲስ ይመፅ እዩ ንምንታይ ተልኩምን ቀዳማይ ዕላምኡ ነቶም ዲፕሎማትስ ፕሮቴክት ምግባር ከም መትከልከ ከም ሓደ ፕሪንሲፕል እንታይ ደብል ተይልካ ነቲ ዘይገሃስ ናይታ ሃገር መሰል ምግሃስ ማለት እዩ ነቲ ዲፕሎማት ምግሃስ ማለት ነቲ ሃገር ምግሃስ ማለት እዩ ስለዚ ብክብሪ መሓዙ
ولا جيجاتات قال اندحر جيرون ازي بيرسونال انغراتا هيبكا مفناو قال زبل ازي دحراي دمصحلتات تي هيستوريكال كونتكست اندحرنا ازي ناي بينا كونفنشن دبال كابي دمص اندحرنا كابت لمدتات زنبر دمصي اب انتاينا ذكر لو اوف ذا سي ابنت اب لو اوف ذا سي الله حقتات نمنتاي نتماري تايم كونفليكت خيمص كما يجيريو زكايد نمنتايو كاف كمزي ناوتيكال مايس كمزي انترناشونال ووتر لاينز تباهيل زጥቀስ access to the sea كما يجيري دخيد قال زبل تحقتات دمص كابلم دتات يمصي ስለዚህ كاستمر لوس مهنات فريدوم اوف نافيجيشن كله اجدنتي هاغرات وعطاطيخا خيدنا يتخلنا هارمون مصايكني نا كونفليكت ينكاتو نذا افويد نمغوار كاستمر لوس አለ ስለዚህ كاستمر لوس نلو يفح زبل امر غيرنا خنريو إلي قرب تنكي كبلا دلو كاب قال جيزي خا تم قال اتزارستاتون ناب خودو يخولي يوم يلي امستنا ايكونومي قلد مأزلو هذه بخم تتردعنا يوم صبوري مالتي نطبع لها سكت by the way main source of international law حادث تولد لها customary law كلاي treaty سالسايون فلات أتاب أبناء حقي صحفتي زمصو نجر تقبرأيو سلسلة طبعا لها كاستماريا بحالا كاب تقبارا وسرحنا يتناقرات توقسو خملو متوسيدو دحار እንደገና ንዑኻ ይቕበልዎ ይጽሕፍሉ ይፈርድሉ ብፍላይ ኣብ ኮመን ሎ ፕሬሲደንስ ኣሎ ማለት ጽቡቕቲ ጽቡቕ ድቡስ መርሐባ ኮሜንት ሪታ ሓቲታ ኣላ እንታይ ትብል ኣላ እዚ ካስተመር ሎ ናይ ካስተመር ሎ መጽሓፍቲ ድምፂ ቁሩብ ትሒቱላ ኣቶ ዮሃንስ እዚ ናይ ካስተመር ኣይኮነን اوكي قتل اسمع له كالد صبق له دمتي انا سامعك هو انت تقول لا can you please drop a comment on the title of some of the customer law books and where we can buy it تقول لا ابي زعاتهم ناي ياتاوي مصحفتي حقتات مصحفتي بي ክንረኽቦም ንኽእል ብኸመይ ክንገዝኦም ንኽእል ገለ ሓበሬታ ሃበና ትብል ኣላ ወል ሓደ እዚኣ እዛ ጃጅ ሃብታብ ከሪኣ ፀንሐ I think ኣብ ዕዳጋ ዘላ ኮይኑ ይስምዓኒ قربحها እስኪ ትብል ኣላ ከሪኣ ፀንሐ አንተ ወይ ሃብታብ ንሳ ዳርጋ መብዛሕትኡ ኣብ ከበሳ ዘሎ ፕላስ ናይ መንሳዕ ክልኤ መንሳዕ ኢሉ ወይ ከዓ ሕጊ መሓሪ እዚ ኣሎ እዚ ኣብ ዕዳጋ ኣሎ ዶ የለን ርግፀኛ ኣይኮንኩን ማለት እዩ ካልእ ናይ ሳሆ ሕጊ እንዳባ ዶክተር መሐመድ ሳሊሕ ዝበሃል ይመስለኒ ንሱ ካብ ዓረብ ናብ እንግሊሽ ተርጊምዎ ዓረብ ኣሎ ብትግርኛ ኣሎ ብእንግሊሽ ኣሎ ማለት እሳ ብእንግሊሽ ተፃሕፈት ክትርከብ ትኽእል እያ ኣብ ዕዳጋ እታ ናይ ዶክተር እቲ ካልእ ግን እስኪ በዓል ሃብተኣብ ገለ ሓብሩና ቀፅሉ أغرب وسيلة ثانية باتر بيلحني መጽሓፍትዮም ድሓር ትኸደሉ هو أنا تايم أنت أقدر مصحف ناي كارلو كونتروسيني سا بتي شو عزنا برا قدمي ميثن قال أنا عملت صبوع مصحف صحيفي بتلي أنت صحيفة أنا أب إرشا مصنعات خنقبر كلنا حتى سكان الدخونات نوكا سانيرنا انتاي ابريد سيفرس حاتمت مسيل نيرو هيجي نخرخ باخ عد قايل بزل على حتى ولكس لكايتا حاتمتن ግን ብናብ እንግሊሽ ተተርጉማ ኣላ ተስፋ ንገብር ኣቶ ካሳሁን ከምዚ ተረዳእኒ ንሶም ነቲ ቤት ማሕተም ዋና ነይሮም ከሕትሞ ምስ ቀረቡ ሞሪሶሞ እቲ ኣብ ኤርትራ እቲ ናይ ቤት ማሕተም ናቶም ነይሩ ሳገዳሲት እያ ካልእ እዚ ዓርክና ሙሉ ብርሃን እውን ብዛዕባ ናይ ደቂ ኣንስትዮ
زملكت دامبر سون صبق ان زامده ناي قدمنا حيجي صبق مصحف صحفي ب يا تاو حقي ب انتاي ب ممنصر صوتاو معرنت بالمصحف على كالي ملوغيتا ملو برهان ملو برهان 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 زعما ناي دق انستيو اتياتاو حقيس خمي غيرو يزخبرو ካብቲ ዘበናዊ ሕጊ ዝተሓተ ድዩ ሓለዋ ዝበል ነይሩ ማዕርነተ ገለ ዝብል ፅቡቅ መፅሓፍ እዩ ፅሒፉ ካልእ ኣብ ሚኒስትሪ ፍትሒ ከምቲ ዝበልኩኹም ኣብዚ ወፃእ ኣብዚ ፌስቲቫላት ኣብ ቪድዮታት ርኢ ኣለኹ ሓንቲ ነቲ ኩሉ ኮምፓይል ምስ ተገብረት ኣታዊ ሕግታት ድሕሪ እዚ ንሕና ዝገበርናዮ መፅናዕቲ ሚኒስትሪ ፍትሒ ክስራሕ ኢሉ ተታሒዝዎ ማለት እዩ ንኩሎም እቶም ዘለው ዶኩሜንታት ኣኪቦም እቶም በቃል ዝነበሩ እውን ኮፍ ኣቢሉ እተን ዘለዋ ሕጊ እቶም ዓበይቲ ዓድታት ተኣኪቦም ብዙሕ ፃዕርታት ዝተገብሮ ኮምፓይልድ ዝኾነ ኣሎ ከም ኢንሳይክሎፔድያ ኮይኑ ክጥረዝ ተባሂሉ ይፀዓረሉ ነይሩ ግን ናቶ ሓንቲ መግለፂ ሓንቲ መፅሓፍ ወፂያ ኣላ ሕግን ስርዓትን ገለ ትብል እሳውን ጠቃሚት እያ ብዙሕ ሓበሬታ ኣለዋ እግሪ ሞገዶም ግን በዓል ኣልቤርቶ ፖሌራ በዓል ናድል ገለ እውን ነቲ ክሳይ ይጠቕስዎ እዮም ከምቲ ዓንቲ ወይ ዝጠቐስዎ በዓል ፕሮፌሰር ዶክተር ጨፈና ድማ እዞም ናይ በዓል ጆርዳን ኣብዚ እውን ናይ ትቐንዲ እምበር ኣነ ድውከሶ ናይ በዓል ፕሮፌሰር ሙሴ ዶክተር ሙሴ ዝፀሓፍዋ ናይ ቀዳሞት እንታይ ኣትብል መፅሓፍ ኣብዘላ مقرت قدامه داقل هو ساها مرة زرزر له سامبر قداميتي بزح حبريت هذا له لعلو كل كنت تكست كم اتو عواز قد بلوت تي اليوم كومبايل جبرو بزح ما بركيتهم فعل اذا ما انتو يتقاس كلكم تا كومبايل زخونه سا نبي حق ساعه ولا خلص دكتور موسى هذا خفتم أبزغصل سومنات مسألنا هو صبوق قال حبريتها هيبنا هنكون تسوى قبر جون حجي I think باشاي مثلا لو حكي سكر إلي أنت آيفون هلا هو ده حرب باشاي هسه قتل باشاي كلمة باشاي نورت مسيل لقد دحن أنا باشاي مجمرة يوهانس أوكي هبان عانة أنا فاكر مثل ناتكم يا ناتكم كميل كا قتل باشاي ناتكم يا تراي لكم اوكي اوكي جزا مجمرة يغني لنا كومو خاني أغربتي لعل كله ثانك يو فيري ماتش يغني لنا أقداس زغون أرستي مالتي بزعبة حقتات نشو طفينا إنا ناي دحر ناي دحريت ناي قدم هون ولا ناي دحريت سلازي طفاي تقالسي زخيد زلو مالتي مونتو يو سلازي أقداسنتو عزوزيو مالتيو أنا من تقطر نفلنا من انتسي من أربعة رئيتو كتبو تقوليهم كتناقفو ونسنحكم يقوم أب تاريخ أو معبالينا حبرة السب ناي ود سب انت نخيد نيرنا مو أب نفس وقف بركتات ناي معبالي حبرة السب كم بهل متن تحقتات كابو تنصباريق وسلزمت كم كالشير متن نخنطرنفو متعاملنا نيرو هجي مسؤول ناي امنتات قداي سلازاتو امنتات دما ابز عالم زي اب نفس وقف اب سفرالي حقرات كفالاله سلازغير زامن الله زي امن الله مالسي اب هايمانوت ناب املاخ زي امن الله ناب املاخ زي امن الله ناب تفلالي امنتات زمركوش الله كابو زنقل حقتات دما الله مالتي مو نتي سوشيال ديفلوبمنت اب قمت بزأتو من قد نعو قليتنا هيستوريكال ديفلوبمنت رئينا دحار كم نتبرعناتو انت نقل صودو اي محاشل بهالا مخنياتو ابو خصان حنا يتناي حقتات نايتي زما حضرولو حبرتسب مالت
ምስ ኣገባብ ማእቶት ምስ ሞድ ኦፍ ፕሮዳክሽን ዝተኣሳሰረ ስለ ዝኾነ ከም ናቱ ነፀብራቕ እዩ ዋላቲ ካብ ዳርጋ እንስሳ ዝነበረ ወዲ ሰብ እሞ ዳሕራይ ናብ ናብራ ክሰጋገር ከሎ ዝነበሮ ጉዕዞ እንታይ ነይሩ ከም ንኣብነት እዚ ማትሪሊኒያር ኢልና ንጠቕሶ ፓትሪሊኒያር ኢልና ንጠቕሶ ኦሪጂን ኦፍ ዘ ፋሚሊ ኢልና ንጠቕሶ ነገራት ሕጂ ንሶም ዘንፀባርቕዎ ዝህልዎም ኣገባብ ማዕታትን ካብኡ ዘንፀባርቕ ሕግታትን ስለ ዝኾነሲ ክጥርነፈልና ምእንቲ ኣብ ታሪኻዊ ምዕባለ ናይ ወዲ ሰብ እንተኣተወ ዶ ኣይሓይሽን እሞ ብብርክታት ደረጃ ክንመዝኖ ማለት እየ መብዛሕትኦም ሕግታት ናይ ቀደም ኣገደስቲ እኳ እንተኾኑ መብዛሕትኡ ኣብቲ ሽዑ ዝነበረ ኣነባባሪ እዩ እምበር ውሕዳት እዮም ቶም ዝቕፅሉ ማለት እዩ ንኣብነት ክተርፍ ዘይንደልዮ ነገር ናይ ምክብባር ጉዳይ ዲስፕሊን ጉዳይ ኣሎ ማለት እዩ ዓበይቲ ምኽባር ከከም ኩነታቱ ደቂ ኣንስትዮ ምኽባር እዚ ዓይነቱ ግን ድማ እንዳኽበርካ ከለካ ድማ ደቂ ኣንስትዮ ከመይ ትሪት ትገብረን ከዓኒ ከም ንእሽተይ ኣበርክቶ ዘለወን ከምዚ ዘየድሊ ምስላታት ካብኡ ዘንፀባርቕ ካብ ወዲ ጓል ተዕብስ ወዲ ክልብዕብ እዚ ዓይነቱ ብዙሕ ነገራት እዮም ዳርጋ መብዛሕትኦም ዝተርፉ ማለት እዩ ኣብቲ ልምድታት ካስተመሪ ሎውስ ዝተርፉ ማለት እዩ ካልኣይ ነገር ድማ ዋላ እውን ክትነብር ከለካ ኣብ እንዳቦኻ ጥራይ ክትነብር እንዳዴኻ ክትነብር ከምዘይ ትኽእል ዚ ዓይነቱ ዝኸይድ ትሕዝቶ መሬት ንባዕሉ ገሊኡ ፅልምታት ዝኾነሉ እሞ ንዑ ዘንፀባርቕ ሕጊ ዘሎ ገሊኡ ዋሬዳታት ኮይኑ ንዑ ዘንፀባርቕ ሕግታት ዘለዎ ብዙሕ ነገራት ስለ ዝኾነ ኣብ ሶሻል ዴቨሎፕመንት ኣቲኹም እንተትገልፅዎ ከመይ ይመስለኩም ነቲ ነገራት ተናኺፍኩሞ ኢኹም ግን ከም መሰረተ ሓሳብ ከም ኮንሰፕት መጠንሲ ኣብ ኮንቴክስት ክነትዎ ከለና ብዓለም ለኻዊ ደረጃ ርእሱ ዝኸኣለ ብሎካላዊ ደረጃ ከዓኒ ርእሱ ዝኸኣለ ኮይኑ ክርዳኣና ምእንቲ ነቲ ህዝቢ ብከምዚ ደረጃ እንተትገልፅዎ ከመይ ይመስለኩም ኣነ ብግምተይ ብዙሓት ሊቃውንቲ ዝበሃሉ ንመሰል ወዲ ሰብ ንሕግታት ዝቐየሱ ኣካላት ተባሂሎም ዝምስገኑ ዝነበሩ ኣካላት ኣብዚ እዋን ዝገሊኦም ገበነኛታት ከም ምዃኖም ይግለፅ ኣሎ ወላ ከም በዓል ጋንዲ ክንሪኦም ከለና ኮላቦሬተርስ ናይ ኮሎኒያሊዝም ከም ዝነበሩ ንኣፍሪቃውያን የነኣእሱ ከም ዝነበሩ ነቲ ልምድታት ናይ ኣፍሪቃዊ ሕብረተሰብ ይሃስይዎ ከም ዝነበሩ ጎዳእቲ ከም ዝነበሩ ይግለፀሎም ኣሎ ሕጂ እንታይ ማለት እየ እቲ ታሪክ ንባዕሉ ምምርማር ኣዝዩ ዘድልዮ ማለት ሓቅታት ንኽትረክብ ርሑቕ ከም ምዃኑ መጠን ብፍላይ ሕጂ ኣብ ዓድና ኮይና ዝነበረና ናይ ሓቂ ምድላይን ሕጂ ናይ ሓቂ ምፍታሽን ዘሎ ክንሪኦ ከለና ብጣዕሚ ኣዝዩ ዝተረሓቐ ኮይኑሎ ማለት እዩ ብጣዕሚ ሓቂ ንኽትረኽባሲ ኣዝያ ብሽም መፅሓፍ ዝፀሓፈ ብሽም ሰነዳት ዘቕረበ ዘይኮነሲ ብዙሕ ምርምር ዘድልዮ ኮይኑ እናኾነ ይኸይድ ኣሎ እሞ እዚታት ከመይ ይመስለኩም ኣብ ሓፈሻዊ ነገር ከተእትዎ ካልኣይቲ እዚኣ ከም ርእቶ ኢኹም ከተቐምጡላ ማለት እዩ ካልኣይቲ ከም ሕቶ ዝብላ ግን ወዮ ተቃሊስናስ ተዋዲቕና ከምቲ ዓንተው ዝበልክዎ እንድዩ እዚ ኩሉ ንስኻትኩም ካባኻትኩም ጀሚርካስ ኩሎም ተኣስሩ ተመቕሑ ሽግር ዝረኸቡ ክሳብ ሕጂ እውን ኣብ ቤት ማእሰርቲ ዝርከቡ ዝተቐትሉ ዝተቐንፀሉ ዝተሰዱ እዚ ኩሉ ተረኺቡ ዘሎ ሓሳረ መከራ እዚ ነገር እዚ ስለ ዝጎደለ ተረዲእዎሲ ፍታሕ ከናዲ ህርድግ ይብል ኣሎ ማለት እዩ ከመይ ጌርና ኢና ካብዚ ክንወፅእ ንድሕን ከመይ ጌርና ኢና ካብ ስደት ንድሕን ከመይ ጌርና ኢና ካብ ድኽነት ንድሕን ከመይ ጌርና ኢና ካብ ውግእ ንድሕን ዝብል ጭብጢ እዩ እቲ ገኒኑ ዘሎ ሕጂ ማለት ፍታሕ ክንረኽበሉ ዘድልየና ዘሎ ብዚ እዋን እዚ ናብ ሶሉሽን ገፅኩም ትኸዱ ዘለኹም ዶ መስለኩም ነዚ ከተልዕሉ ከለኹም እዚ እቲ መበገሲ ናይ ነገርና ኮይኑ ከብቅዕ ፍታሕ እንደልየሉ እዋን ኢና በፂሕና ዘለና ሕጂ ምክንያቱ ኣብዛ እዋን እዚኣ ከመይ ንግበሮ ነዚ ኩሉ ነገር ከሊኡና ዘሎ ዋላ ካስተመሪ ለው ይኹን ዋላ ዴቨሎፕመንታል ዝኾነ ሕግታት ይኹን ከሊኡና ዓፂዩና ዘሎ ብኡ ኢና እዚ ኩሉ ሓሳረ መከራ ረኺብና ዘለና እሞኒ ፍታሕ ከመይ ንግበር ናብ ዝብል እንተድሃብኩም ዶ እዋናዊ ኣይምኾነን ክብል ይደሊ እሞ ከመይ ትመዝንዎ ዝኸ ይቐኒየለይ ኦኬ ታንክ ዩ ባሻይ ኣለኹም ዶ
ኣብታብ ወይ ሰገድ ሓደኹም ኮመንት ሃቡላ ብወገነይ ምናልባት ምስቲ ዘለና ኩነታት ኣተሓሒዝካ ክትዛረበሉ ኣበየናይ ምናልባት ነቶም ኣዳለውት እንዲያ ትምልከት ነራ እዚኣ ወድቡስ ምክንያቱ ንምንታይ ኣታርእስ ተመሪፃ ዝብል ግን ብናተይ ክርዮ ብናተይ ጃጅመንት ክርዮ ሓደ እዚ መድረክ እዚ ኣቲንክ ፍልጠት ምትሕልላፍ እምበረይ ነቲ ለውጢ ንክስራሕ መንገዲ ምክፋት ፍልጠት ምስናብ እንደገና ነቲ ሓጋዝ ተራ ናይ ምፅዋት መድረክ ኮይኑ ስለ ዝስማዓኒ በዚ ምርኣዩ እቲ ዝበለፀ እዩ ነቲ ለውጢ ከዓ ብበበይኑ መንገዲ ኢኻ ተበርክተሉ ብበበይኑ መንገዲ ከተበርክተሉ ከለካ ከዓ ከም ዝበልክዎ ገሊኡ ፍልጠት ኣስንቕ ገሊኡ ደፋኣ ሓይሊ ፀወት ገሊኡ ድሕሪ መድረክ ኮይኑ ካልእ ነገራት ትሰርሕ ስለዚ ኩሉ ሰብ ኣብ ሓደ ኣመር እቲኻ በዚኡ ክስራሕ ዘለዎ ቃልሲ እንድሕር ኢልና ኣቲንክ ታሪክ ክንደግም ኢና መስለኒ ምክንያቱ እቲ ዝተካየደ ብረታዊ ቃልሲስ እንታይ ሃስያ ውሪድ ኢልካ ገምጋም ክትምለስ ኢኻ ብድሕሪኡ ንምሙሉኡ ምስ ፈተሽካ ከዓ እንደገና ከዓ ሓድሽ ነገራት ክመፅእ ምክንያቱ ንሓደ ነገር ምቅላስን ፈሊጥካ ምቅላስን ወይ ድማ ስምዒትካ ገቲእካ ነቲ ዝዓበየ ስእሊ ርኢካ ምቅላስን እዚ ፍልልያት ክርከቦ ዘለዎ ኮይኑ ይስማዓኒ ብብዙሕ መንገዲ ማለት እዩ ስለዚ ነዚ ክትሪኦ ከለካ ኣድላይነት ናይቲ ካስተመር ወይ ባህላዊ ሕጊ ከመይ ይሰርሕ ኣሎ ኣብዚ እዋን እዚ ወይ ድማ ከመይ ይሰርሕ ይግብኦ ንዝብል ኣቲንክ ሓደ ካብቲ ሽግራትና ናይ ፍትሒ ሽግር ይመስለኒ ናይ ፍትሒ ሽግር እዩ ከዓ ንኩልና ኣበጊስና መስለኒ ዝቃልሲ እምበር ናይ ፖለቲካዊ ኣረኣያ ፍልሊ ኣይኮነን ካብ መጀመርዩ መሰረታዊ ሽግር ናይ ኤርትራ ብፍላይ ድሕሪ ነፃነት ናይ ፍትሒ ቃልሲ እዩ ነይሩ መስለኒ ዋላ ፖሊሲታት ኣብ ገለ ኣቲኻ ክትዘራረብ ትኽእል ኢኻ ኣብቲ ዝበዝሐ ናይ ቃልሲ ክትኣቱ ከለካ ግን ዝወረደ ማህሰይቲ ኣብ ልዕሊ ሕብረተሰብ ዝወረደ ማህሰይቲ ኣብ ማንም ዜጋ ዝወረደ ማህሰይቲ ኣብ ሃገር ብምሉእ ክትሪኦ ከለካ እቲ ኮንሰፕት ናይ ሕጊ ምጥሓስ ይምፅዎ መስለኒ እቲ ስልጣን ምግባት ወይ ድማ ዲክቴተርሽፕ ንብሎ እንድሕር ትምልስ ኢልና ናይ ፖለቲካ ኣመር ጥራሕ ዘይኮነ ነቲ ስልጣን ክግብት ዝገብሮ ደሎ ናቱ ሕግታት ናይቲ ከምቲ ዓንተ ክገልፆ ዝፈተምኩም ማለት እዩ ሓደ ገዛ ክመፅእ ከሎ እንታይ እዩ ዝግብተካ እንታይ ዝወስደልካ እንድሕር ኢልና እተን ክልተ ነገራት እዩ መሬትካን ሃብትካን እዩ ዝወስድ ሽዑ ናቱ ኮንሰፕትስ ናቱ ፖሊሲስ ናቱ ነዚ ኩሉ ክትሪኦ ከለካ ትምልስ ኢልካ እዚ ባህላዊ ሕግታት እንታይ ተራ ክፃወት ይኽእል ነይሩዎ ዲ ናይ ፍትሒ ኣምራት እዚ ህዝቢ እዚ ኣብዚ ደረጃ ዝኽወርድ ዝገብሮ ዘሎ ነገራት ካበይ ድብገስ ዘሎ ወይ ዳ እንታይ ስኢኑ እዩ ዝብል ኣተሓሳስባታት ክንፅሩ ዘለዎም ይግባእ መስለኒ ኣቲንክ ምናልባት ከከም ኣረኣያና ከዓ ሓደ ግዜ ገሊኡ ነቲ ፖለቲካ ዳይረክትሊ ኮንፍሮንት ክትገብሮ ትኽእል ኣለካ ድብል ኣሎ ገሊኡ ኣብ ካልእ መንገዲ ክትመፁ ኣለካ ድብል ኣሎ ስለዚ እሱታት እውን ክፈላለ ክእል እዩ ስለዚ ናተይ ርድኢት ሓደ ካብቲ ክግበር ዘሎ ብበይኑ መንገዲ ኣብዛ መድረክ እዚኣ እንድሕር ሎማዓንቲ ባህላዊ ሕግታት ምስናቅ እንድሕር ከም መድረክ ተወሲዳ ኣላ ኣብ ካልእ መድረክ ኣብ ካልእ እንድሕር ሰኒቑ እቲ ቃልሲ ብበይኑ ዓይነት መልክዑ ይሕገዝ እዩ ዝብል ተራ ይፃወት እዩ ዝብል ርድኢት እዩ ዘለና ማለት እዩ ኦኬ ኣብታብ ከለካ ዶ ርኢቶ ያ ብዙሕ የብለይን ቴንኪዩ እቲ መዘኻኸሪ ግን ፅቡቅ መዘኻኸሪ እዩ ኦኬ ስለዚ ምናልባት ወዲ ቡስ ኢዶም ዊጥ ዘበሉ ኣለዉ እንድዮም ግን እዚ ኣርእስቲ እዚ ዳርጋ ካብ ኣብ ስኒትና ኔትወርክ ካብ ወርሒ 2 ትሒዙ ዝዝተየሉ ዝነበረ እዩ ቀንዲ ዕላምኡ ከዓ ኣብ ሕጋዊ ትካላት ዘሎ ርድኢት
ከምኡ ድማ ኣብቲ ቅዋምን ቋማውነትን ዘሎ ርድኢት ናይ ሕብረተሰብና ንምዕባይ ተባሂሉ ዳርጋ ተኸታታሊ ኣርእስታት ተለልዩ ብኡ መሰረት ሕጂ እዚ ኣብ ሕጊ እንዳባን ምትእስሳሩ ምስቲ ዘበናዊ ሕግን ዝብል ከዓ ዳርጋ ሕጂ ናይዛ ወርሒ እዚኣ ጀሚርናያ ዘለና ብተኸታታሊ እውን ክሳብ መወዳእታ ናይዚ ወርሒ እዚ ዳርጋ 4 ተኸታታሊ ቀዳማት ኣለና ማለት እዩ ከምዚ ቀዲሞም ዝጠቐሶ ብዓሰገድ እቲ ኩሉ ዝካየድ ንጥፈታት በብሸነኹሲ ተማላላይ እዩ እዚ ነቲ ንቕሓት ናይቲ ሕብረተሰብ ከም ንምባል ክሰርሕ ከሎ ገለ ከዓ እቲ ብዓድና ዘሎ ኩነታት ንዕኡ ንምእላይ ከመይ ጌርካ ትሰርሕ ዝብል ከዓ ናቱ መደባትን ንጥፈታትን ከካይድ ይኽእል እዩ ስለዚ ተመላሊኡ ኩሉ ፅባሕ ንግሆ እታ ፍትሓዊት ንኩልና እትእንግድ ኤርትራ ንምህናፅ ዝካየድ ዘሎ ንጥፈታት ምዃኑ ዛባ ሻይ ዝጠቐስካያ ኣገዳሲ ኮይንቲ ርኢቶኻ ግን በዚ መንፅርካ እንተሪኢኻያ ከዓ ፅቡቕ እዩ ባህላ እየ ንእሽተይ ተፈቒድካለይ እንታይ ማለት እየ ምስለካ ጆን ነቲ ኮንሰፕት ኣነ ከናእሶ ደልዮ ኣይኮንኩም ንሱ እቲ ኮር ኢሹ ጠፊኡ ዘሎ እዩ እሱ ስለ ዝጠፍአ እዩ ሕጂ ህዝብና እንታይ ክብል ደልየ ኣነ ህዝቢ በርኒ ንሃልሃል ዝብል ዘሎ ኢሹ እዚ ስለ ዝጠፍአሲ ንዕኡ ፍታሕ ከናዲ እዩ ዝኸይድ ዘሎ ስለዚ ጠቕምታት ናይዞም ሓያላን ምሁራትን መንእሰያትን ናትና ተዓቕሞም ኣብ ፍታሕ ኢንቨስት እንተኾነ ዶ ኣይሕሸናን ምክንያቱ ሕጂ ሃልሃል ዝብል ዘሎ ኢሹ ከመይ ጌርና ነዚ ኮንሰፕት እዚ ከሊኡና ዘሎ ነፊጉና ዘሎ ኣካል ከመይ ጌርና ነቲ ስርዓቲ ንውግኖ እዩ እቲ ቀንዲ ነገር ኮይኑ ዘሎ ማለት እዩ ምክንያቱ ንሱ ኦልሬዲ ሲ ከምቲ ዓንተወይ ዝበልክዎ ሲ ወዮ ከምኡ ኮይኑ ሲ ብስደት ተሰዲዱ ብምቋሕ ተመቂሑ ሕጂ ኣብ ሸገርገር ንርከብ ዳርጋ ኣብ ስቴት ኦፍ ኮንፊዥን ኣለና ኩላትና ኤርትራውያን ሕጂ ኣይናይ መንገዲ ንመርፅ ከመይ ንገብር ከመይ ጌርና ኣይና ነዚ ፕሮብለም ዝንፈትሖ ኣብዚ ሓይሊ ዓቕምታት ናይዞም ምሁራትና እሞ ምስ ኩሉ ኣካላቶም ከምዚ ናተይ ኣረጊትሲ ዝበለ ተበለብ ገዝኡ ኮይኑ ኦኬ ግን እዞም ምስ ፍልጠቶምን ምስ ዓቕሞምን ምስ ሓይሎምን ፊዚካሊ ሜንታሊ ፕሪፔርድ ዝኾኑ ኣካላት ናቶም ኣተሓሳስባ ኣብ ከምዚ ፍታሕ ዝኣመሰለ ኢንቨስትድ ክኸውን ስለ ዝደለኽዎ እምበር ቅድሚ ሕጂ እውን ብዛዕባ ኮንስቲቱሽን ክትዛረቡ ከለኹም ከምኡ ዓይነት ኣይድያ ነይሩኒ መፅአ ጥራይ ዘይተዛረብኩ እምበር ስለዚ ሕጂ ስቕ ኢለ ዝወዓልኩ እውን ኣብ መወዳእታ ክሰምዕ ስለ ዝደለኹ እየ እምበር ነቲ ዓቕሚ ናታቶም ኣበይ ክውጃህ ከም ዘለዎ ኣበይ ገፁ ክኸይድ ከም ዘለዎ ክጥምት ከም ዘለዎ ሲ እናተረዳእኒ ክሰምዕ ውዒለ ማለት እዩ ድሕሪ ሕጂ እውን እንተኮይኑ እቲ ኮንሰፕት ከም ኮንሰፕት ቅቡል ኮይኑ ጠፊኡ ዘሎ ነገር ጉዳይ ስለ ዝኾነ ግን ነዚ ጠፊኡ ዘሎ ንክመልስዎ ካስተመር ይኹን ዋላ ግሎባሊ ዝውሰድ ዴቨሎፕመንታል ሕግታት ይኹን ንዓና ብዘዋፅእ መንገዲ ክንጥቀመሉ ሲ ኩሉ መሃኑ ጠፊኡዎ ስለ ዘሎ ሲ እዚኣቶም ኣበይ ንግበሮም ዞም ምተካእቲ ኣካላት ካባኻ ጀሚርና ካብ ዮሃንስ ጀሚርና ዘለኹም ንታሕቲ ናብኣቶም ዘለዉ እዚኣቶም ኩሎም ሲ ኣበይ ንግበሮ ዝና ዓቕምናቶም እዚኣ እያ ተዛርበኒ ዘላ ረዓይ ስለዚ ነዚኣ ብግቡእ መልሲ ተሃብናላ ፅቡቕ ይመስለኒ ኮይኑ ይስምዓኒ ምክንያቱ ተሃልሃል ዝብል ዘሎ ኢሹ ንሱ እዩ ሓደ ሽግር ዘለና ንሕና ኤርትራውያን ንኹን ዋላ ካልኦት ኣፍሪቃውያን ሽግርና እንታይ እዩ ነቲ ዝገጥመና ዘሎ ኢሹ ንብደል ከም ዘለና ኢና ንገልፅ እምበር ከመይ ጌርና ክንፈትሖ ከም ንኽእል ኣይነቐምጥን ኢና እዚ እቲ ፀገም ናትና ኮይኑ ዘሎ ማለት እዩ እዚ ንኤርትራውያን ዝብፅሕ ጥራይ ዘይኮነ ዋላ ንጎረባብትና ሃገራት እውን ንሱ እዩ ማለት እዩ መን እዩ ዝውፅዓና ዘሎ እንታይ እዩ ሽግርና ድኽነት ንባዕሉ ሲ ሰላም የድልዮ ድኽነት ንባዕሉ ማርያም ተሃብኩም ክትብል ከለኻ ሰላም እንተሎ ጥራሕ ካርዳእኹም ብልካ ወይ ከዓ ይተኽብልካ ማለት እዩ ያ ረቢያ ከሪም ክበሃል ከሎ በስመራ ኣላህ ከሪም ድብለካ ኣሎ ድተኽበልካ ከዓ ኣሎ ማለት እዩ እዚኣ ንክትከውን ግን ሰላም ክትርከብ ኣለዋ ሕጊ ንክትህሉ ሰላም ክትርከብ ኣለዋ ሕጊ ጠፊኣ ዘላ ከዓኒ ከም ውፅኢት ናይዚ ዘሎ ገባቲ ስርዓት
እንታይ ዘይናትና ከማን ክንብሎ ንኽእል ናይ መን ከም ምዃኑ እንድዒ ስርዓዚ ዘምፅኦ ፀገም ኢና ተሸጊርና ንርከብ ዘለና ሞኒ ሓይሊ ናይዚ ዘሎ መንእሰይናትና ንባዕሉ ኣብ ድንግርግር ኣትዩ ዘሎ መንእሰይ የማን ፀጋም ክብል ፈቀድኡ ኮለል ዝብል ዘሎ ኣበይ ክኸውን ኣለዎ እንታይ ዓይነት ትምህርቲ ኢና ክንህብ ዝግባአና ንኽብል ስለ ዘለኹ ጥራሕ እምበር ነቲ ኮንሰፕት ፀሊአዮ ነቲ ዝቐረበ ትምህርቲ ንዒቐዮ ኣሰናኢሰዮ ኣይኮንኩን ክብል ስለ ዘለኹ የቐኒየለይ اوكي ثانك يو باشاي نحن ምናልባት ምሕዳር ናይ ስኒትና እንታይ ይብሉ ናታቶም ዝምልከት እዩ ግን ከዓ እዚ ሕጂ ንገብሮ ዘለና ርእስቲ ድሕሪ እቲ ስርዓት ምቕያሩ ኣብ ግብሪ ብኸመይ ኣገባብ ኣብ ግብሪ ይውዕል ንኽሕግዘና እቲ ንቕሓትና ሓፍ ንኸብል ይመስለኒ እዚ ዝኸይድ ዘሎ ታባሻይ ትብላ ዘለኻ ነዚ ናይ ሕጂ ዘሎ ፕሮብለም ፅቡቅ ጌርና ተንቲና ኩሉ ነገራቱ ፍታሕ እንታይ ክኸውን ኣለዎ ድሕሪኡ ድሓር ዝንብሎ ዘለና ብካልኣይ ደረጃ ናይ ሕጊ ክመፅእ ይኽእል እዩ እቲ ናትካ ሓሳብ ኣነ ተረዳእክዎ ማለት እዩ ስለዚ እዚኣ ንፅርቲ እያ ኣብ ፕሮግራም ክእትዋ ድዮም እትዋን ንታሽኮ ንግደፋ ኣብቲ ኣገላልፃኹም ሲ ምስ ሕብረተሰባዊ ምዕባለ እንተዝረአ እቲ ሕግታት ሲ ምስቲ ሕብረተሰብ እዩ እንዳተቃየረ እዩ ዝኸይድ ምስቲ ጠለባት ምስቲ ድልየት ምስቲ ኩነታት እንዳተቃየረ ስለ ዝኸይድ ከምኡ ምዃን ፅቡቅ እዩ እንተዘይኮነ ግን ኣብ ሕብረተሰብና ብዙሕ ዝተፈላለየ ሕብረተሰብ ከምዚ ወዲ ጓል ማእከላይ ዓሌት ገለመለ ዝብል ዘለዎ እንዳሃለወና ከሎ ዝኸደ ሕጊ እሞ ሕጂ ዘለናዮ ከዓ በብግዚኡ እንዳተለወጠ ዝኸደሉ ኩነታት ብከምኡ እንተንገልፆ ፅቡቅ እዩ ገይረ የተረድእያ ዘሎ ወላ ተኻልእ እውን እንተኾነ ብዘይካ ናይ ሳሆ ብዓፋር ተኸድካ እውን ከምኡ ናይቲ ስትራክቸር ናይቲ ሶሳይቲ ተሃሽመ እዩ ብምሉኡ ኣብ ቆላታት ናይ ኤርትራ ብፍላይ ሰሜናዊ ሸነኽ ናይ ሳሕልን ናይ ባርካን ዘሎ ከዓ ትግረን ሽማግለን ዝነበረ ሕጂ ዘይኮነስ ዝነበረ ስለ ዘሎ እቲ ሕጊ ከዓ ምስኡ ተኣሳሰለ ስለ ዝኾነ ኩነታት ከዓ እንዳተለወጠ ስለ ዝኸይድ ዘሎ ምስቲ ለውጢ ክኸደሉ ዝኽእል ገይሩ እንተዝግለፅ ፅቡቅ እዩ እያ እቲ ሓሳብካ ተረዲእያ ዘለኹ ንሳ እውን ኩልና ሰሚዕና ኣለና ማለት እዩ ስለዚ ቴንክ ዩ ቨሪ ማች ኣነ ኣብ ድሕሩ ዘለኹ መፅያ ኣይረኣየንን ኣሎ ዓንደ ብርሃን ይመስለኒ ወላ ናይ ቀደም ኣነ ራይ ድሕሪ ዓንደ ብርሃን ሞጎስ ድሕሪ ሞጎስ ከዓ ዶክተር ጨፈና እዩ ቀፅል ቴንክ ዩ ኣነስ ሕቶ እየን ዘለዋኒ ምናልባት ክፈልጥ ስለ ዝደለኹ እዩ